ክቡራት ተሳተፍትን እንኳዕ ደሓን መጻእኩም ናይ ሎሚ ኣርእስትና ወይ ርእሲ ወግዕና ኣብ ክልተ ዝተኸፍለ ይኸውን ንስ ከዓ ሓደ ካብ ዝሓለፉ ኣኼባታትና ዝቐፀለ ክኸውን እንከሎ እቲ ካልኣይ ከዓ ኣብዚ መድረኽ እዚ ህግደፍ ዝፈጥሮ ዘሎ ሓደስቲ ሽግራት እንታይ ምንታይ እዮም ብፍላይ ከዓ እዚ ሓድሽ ፅምዶ ዝበሃል ንምዃኑ ፅምዶ እንታይ እዩ ዕላምኡ ኸ ናበይ ከ ይኸብፅሕ ስለምንታይ ከ ተደልዩ ዝብሎ እውን ክንኣትዎ ናቲ ካልኣይ ክፋል ማለት እዩ ስለዝኾነ ናብቲ ጉዳይና ክኣቱ መለኽትን ኣምለኽትን ፈራሓት ስለዝኾነ ከዓ ወደቕቲ እዮም ካብ ምንታይ ይፈርሑ ዝብል እስኪ ንእሽቱ ነጥብታት ከቕርብ ካብ ዝተምሃረ መንእሰይ ይፈርሑ ስለዝኾነ ከዓ ፀረ ላዕለዋይ ትምህርቲ እዮም ካብ ናፃ ረኣያን ሓሳብን ህዝቢ ይፈርሑ ካብ ናፃ መራኸቢ ብዙሓን ይፈርሑ ስለዝኾነ እዩ ኣብ ኤርትራ ኢንተርነት ፍጹም ዕፁው ህዝቢ ተራኺቡ ከየወግዕ ይፈርሑ መሰል ሓሳብ ምግላፅ ፍጹም ዕፁው እዩ ፀረ ናፃ ኤርትራዊ ንግድን ምህናፅን ምዕባይን ሃፍታም እዮም ብሓፈሽኡ ፀረ መሰረተ ልምዓት እዮም ንዕብልቲ ሃገር ሓይላ ልኡላውነታ ብምርግጋፅ ነብሳ ኣብ እትኽእለሉ ብዝኾነ ከባቢኣ ዘይትሕፈር ስለ እትኸውን እዩ እዚ ድማ ፀረ ዕላማ ምልኪ እዩ ስለ ዝኾነ ዝተረከቦ ኣሽሓት ኢንዱስትሪታት እኳ ኣብ ክንዲ ምቕፃል ምውሳኽን ምስፋሕን ሃብቲ ህዝቢ ሓኒቑ ኣብ ውግኣትን ውልቀ ዕንደራታትን ይሕሽሹ ብዙሕ ኢና ክንፅብፅብ እንኽእል እቲ ቀንዲ መልእኽትን ትምህርትን ናብ ህዝብና ብፍላይ ድማ ናብ ቀፃሊ ወለዶና ክሓልፍ ዘለዎ እቲ ሓደን ቀንድን ሽግሩ ህግደፍ ምዃኑ ከለሊ ክበቅዕ እዩ እቲ ክጭምቶ ዘለዎ ኣነፂሩ ከለሊ ክበቅዕ እዩ ሱር ሕማሙ ዘየለለ መድሃኒቱ ክረክብ ኣይክእልን ብሓቂ ሽግር ህዝቢ ኣሜሪካን ወያኔን ድዮም ፀኒሖም ምስመንን ናበይን ኣድቂቑ ክሓስበሉ ምእንቲ ክበቅዕ እዩ መንእሰይ ኣፍልጦ ብምድላብን ዓቕምታቱ ድማ ብምውዳብን ብቕዓቱ ክረጋግፅ ዝኽእል ዕላምኡ ድማ ዝዓውት ምእንቲ እዚ ኣብ ዝሓለፉ ኣኼባታትና ዝሓለፉ ምኽርታት ወይ ከዓ ሪኮመንዴሽንስ ኣለዉ ሓፂረ ክጠቅስ እዚ ናይ ምልጋብ ቅድመን ድሕረን ናፅነት ወለዶታት ኣዝዩ ኣገዳስን
ወሳነን እዩ ክሳዕ ምህናፅ ዶላ ወይ ከዓ ስተይት ዝምዕብል መስርሕ ክካየድ ዝመርሕ ትካል ወይ ከዓ እስታብሊሽመንት የድሊ ናይ ቀጻልነት ትካል እንተዘይሃኒፁ ኣብ ከምዚ ሕጂ ዘለዎ ኩነታት እዩ ዓይጉ ክቕፅል እሞ እዚ ክልቲኡ ኣብ ቃልሲ ዝርከብ ወለዶታት ብኸመይ ይላገብ ንዝብል ሚሽን ተልእኾ ከማዕብል ይህልዎ እቲ ተልእኾ ንመንእሰይ ዝመስልን ዝምልከትን ክኸውን ይህልዎ ነበር ታሪክ ቃልሲ ሚሽን ኣይኮነን ናብ ነቲ መንእሰይ ዝጠቕሞ ትረኻ ወይ ከዓ ናሬሽን ከተኩር ይህልዎ እቲ ኮር ናይ ቃልሲ ነዚ ሕቶ እዚ ምምላስ እዩ እሞ ንጋባእ ኣጸቢቑ ክግስግሰሉ ኣለዎ ብኡቢሉ ናይ ዘተ መድረኽ ክፈጥር ይግባእ መንእሰይ ንምስታፉ ክሕግዙ ዝኽእሉ ናይ ባህሊ ኣስተምህሮን ዝመሳሰሉን ክፍጠርሉ ክከኣል ኣለዎ ንመንእሰይ ካብ ሓዲርዎ ዘሎ ነውፂ ወይ ከዓ ትራማ ክላቐቕ ንምሕጋዙ መጀመርታ ክትራኸቦ ክትክእል ኣለካ ንሱ ድማ ናፃ ኢኸባታት ብምክያድ ክትግበር ይከኣል ዝብሉ እዮም ምእንቲ እዚ መእተዊ ዝህበና ሓዊ ዕቑባዝጊ ድቡስ እዩ ቅድሚ ዕቑባዝጊ ምጅማሩ ከተሓሳስቦ ዝደሊ ካብ ርእሲ ወግዕና ምውፃእ ኣይፍቀድን ገዛ ክሰርዕን ክምድብን ይህልዎ ኢንተራፕሽን ወይ ከዓ ምቁራፅ ኣይፍቀድን ስለ ዝኾነ ኢድሓፍ ብምባል ይኸይድ ሕቶ ብንጹር ሕቶ ኮይኑ ይቐርብ እንተዘይኮይኑ ይምደብ እዚ ፈነወ እዚ ናብ ህዝብና ስለ ዝኾነ ካብ ዕለታዊ ትሕዝቶና ወፃኢ ዝኾኑ ቃላት ይኹኑ ሓሳባት ወይ ቆይቆታት ቅቡላት ኣይኮኑን ውርዝውና መልክዕና እዩ መድረኽ ንሓዊ ዕቑባዝጊ ሓዲገሉ ኣለኹ ዕቑባዝጊ ናባኻ هلو ممر أوروبا سكتار استتحزا بلنما حزا متى እታ ኣርእስቲ እትብሎ መለኽትን ኣምለኽቶምን ወደቕቲ እዮም ብምሉኣ ተኣሽሙ ክገብረልካ ኣብቲ ዝተለጠፈቶ ክንርኢ እንድሕሪ ኮይንና ርእሰ ወግዒ መለኽትን ኣምለኽቶምን ወደቕቲ እዮም ቀጻሊ ወለዶና ኣይተዳለወን ኣብኡ ቅድሚ ምብፃሕ ምልኪ ዝሰርሖም ሽግራት እንታይ እዮም ታንኪዩ ኣሚኖ ናብታ ቴሌፎን እናተመልስኩ ነይረ ናብዚ ከይቀዳሕኩ ሕሊፈያሲ ኣይምን ከይቀዳሕኩ ቀፂለ اوكي ثانك يو امينو بزعبا زيا بقدماي قرب تزرارمنا نينا تليفون ግን ኣነ ዝተፀንዐ ነገር እኳ ይሓስኩን ግን ሓሳበይ ገለ ድርቢ ከብል እሞ ክኸውን ይኽእል እዩ ማለት እዩ
ተቀዳመይቲ መልእኽትን ኣምልኽቶምን እትብል መልእኽቲ ንሕና ካብ ኤርትራውያን ብዛዕባ መልኪ ዝፈልጥ ካብ ኤርትራውያን ላዕሊ ዘሎ ኮይኑ ኣይስምዓንን ምክንያቱ ንክንደይ ዓመታት ኤክስፔሪየንስ ዝገበርና እዩ እዚ ምልክ እዚ ኣብ ምንታይ ተመርኪሱ ይሰርሕ ኣሎ ብኸመይ ኣገባብ እዩ ንህዝብና ዝኣልዮ ዘሎ እንተዳኣልናዮ ግዜ ክወስደልና ዝኽእል ኣብ ኩሉ ብፖለቲካዊ ሸነኽ ቁጠባዊ ሸነኽ ማሕበራዊ ሸነኽ እንተደኣ ገምጊምካዮ ህዝቢ ኤርትራ ክጥቀመሉ ዝኽእል ኣገባብ ወይ መምርሒ ወይ ሓሳብ ሒዙ ዝቐረበ ስርዓት ኣይኮነን በኣንጻሩ ንህዝቢ ኤርትራ ብምሉኡ ነቲ ንሱ ናቱ ጥሙሕ ክፍፅሞ ዝደሊ ንኸገልግሎ ጥራሕ ገይሩ ይሰርሖ ነይሩ ነዚ ከዓ ውፅኢቱ ርኢናዮ እቲ መንእሰይ ዓዲ ገዲፉ ከይዱ ንምንታይ ናብ መንእሰይ ዝያዳ ነተኩር ናይ መጻኢ ተቐባሊ ናይታ ሃገር ስለ ዝኾነ ጠንጢንዎ ከም ዝወፅእ ኮይኑ ኣሎ ማለት እዩ ፋሕ ጨንገራሕ እዩ ካልእ እቶም ሰዓብቱ ከዓ ወይ ረብሓ ፍልይ ዝበለ ረብሓ ኣይረኸቡ ኣነ ከምኡ ዝብል እምነት እዩ ዘለኒ እቶም መልእኽቲ እሞ ድሕሪኦም ዝድግፍዎም ዘለዉ ወላ ብደገ ምሳና ዘለዉ ንሪኦም ካብኡ ዝተረብሕዎ ነገር የለን እንታይ ደኣ ትካይዳ ከምዚ ናይ ኩዕሶ ፀወታ ቲፈዞ ኮይኖም ጥራሕ እዮም ዝኸዱ ዘለዉ ማለት እዩ ስለዚ ትምልኪ ዝተዓመፀ ህዝቢ እንተዳ ዓጢቑ ተቃሊሱ ክወድቕ ምዃኑን እቶም ደድሕሪኡ ዝኸዱ ዘለዉ ቲፎዞ ከዓ ምስኡ ተተሓሒዞም ክወድቁ ምዃነን እዩ ትምልክት ክጠቕሶ ፀናሕካ መምህር ኣብ ተቃውሞና እውን ሓያል ዝኾነ ተመክሮታት ርኢና ኢና እንተዳ ብግልፂ ክንዛረቦ ኮይንና ኣብ ክንዲ ብስሩዕ ብውዱብ ደረጃ ብፍረ ከፍርየሉ ዝኽእል ብፍላይ ነቲ ንጥምቶ ዘለና ስራሓት ክቕይረሉ ዝኽእል ሓይሉ ፍልጠቱ ዓቕሙ ቁጠባዊ ክእለቱ ናብኡ ገፁ ዘተኩር ተፈላለዩ ይጸኒሑ ዘለውን ወላ ዝኾነ ይኹን ምልዓል ናይ ማዕበላት ምንቅስቃስ ክንርኢ ከለና እውን እንተነውሐ ዕድሚኡ 2 ዓመት ክሳብ 3 ይበፅሕ ይኸውን ኣብዚ ናይ መጨረሻ ዝረኣናዮ ንኣብነት ናይ ብርጌድ ንሓመድ ንብሎ ካብቲ ናይ ሰዓብቲ መልእኽቲ ዝገብርዎ ካብኡ ዝተፈልየ ኣይኮነን ኣካይዱ ንዓይ ምክንያቱ ቲፎዞ ኮይኑ እዩ ዝኸይድ ዘሎ እምበር እንታይ ክግበር እንታይ ክስራሕ ዘይፈልጥ ጥራሕ ገለገለ ጭርሖታት ነቲ ሕማቕ ዝገበሮም ስርዓት ዝፀርፉ ክለዓሉ ከለዉ ጥራሕ ጎጎይ ካደ ድሕሪኡ ምኻድ እምበር ብዝተወደበ መልክዕ ክኸይድ እውን ኣይንሪኦን ማለት እዩ ምናልባት እዚ ከምዚ ዝኸይድ ዘሎ ኣካይዳ ኣብ ስልጣን ኣብ ዝመፅእ እንታይ ኮን ምገበረ ኢልካ ኣነ ብነፍሰይ ክሓስብ ከለኹ ምናልባት ካብቲ ዘሎ መላኺ ስርዓት ኣብ ኤርትራ ዝኸፍእ የለን ግን ከዓ ካብኡ ዘይፍለ እዩ ክኸውን ዝኽእል ምክንያቱ ስቂሉ ብማዕበልን ብቲፎዘነትን እምበር ብፍልጠት ብብቕዓት እሞ ከዓ ነቲ ማሕበረሰብ ሕብረተሰብ ኤርትራ ዘሎ ህዝቢ ብዘገልግል መልክዕ ኣይኮነን ዝኸይድ ዘሎ ስለዚ ኣብዚ እንታይ ዝጥምት ዘለኹ ኣነ እቶም ነዚ ምልኪ ክቃለሱ ኢሎም ካብ መጀመርያ ዝጀመሩ ንዓይ ወሲካ ማለት እዩ እቲ ግቡእ ክሰርሕዎ ዝግባእ ስራሕ
ክሰርሑ ኣይበቕዑን ምክንያት ኣለዎም ዶ የብሎምን ንሱ ቀሲልካ ዝረአይ ግን ኣይተበቅዐን ማለት እዩ ነቲ መንእሰይ እውን ትግቡእ ስራሕ ከትሕዞ ወይ ክምህሮ ወይ ከረድኦ ገለ ኣካል ካብቲ መንእሰይ እውን ከረድኣሎ ዝኽእል ኩነታት ክሳብ ሕጂ ዝተሰርሐ ብዙሕ የለን እየ ዝብል ስለዚ እዚ ጉዳይ ዕድመ ደቂ ሰባት ውሱን እዩ እሞቶም ብዝተፈላለየ መልክዕ ኣብዚ ቃልሲ ዝዋስኡ ዝነበሩ ኣካላት ነፍሶም ጠርኒፎም ሓሳቦም ጠርኒፎም ነዚ ወለዶ ብግቡእ ኣገባብ ንክኸይድ ብግቡእ ኣገባብ ቃልሱ ኣካይዱ ሃገሩ ብግቡእ መታን ክርከብ እሞ ንመጻኢ ወለዶታት እውን ከመሓላለፍ ብስነ ስርዓት ክኸደሉ ዝኽእል ኩነታት ምፍጣር ዘድሊ ኮይኑ ይስምዓኒ ሕጂ እውን እንተኾነ ኣብቶም ናይ ቅድም ዝቃለሱ ዝነበሩ ኣብኡ ዝተመርኮሰ ንሳቶም ብዘፍርይዎ ኣገባብ ምስና ተሓዊሱ ክኸደሉ ዝኽእል ኣብኡ ክስራሕ ኣለዎ ምክንያቱ ወላ ሓንቲ ዘይዓጠቐ ፖለቲካ እንታይ እዩ መባእታዊ ፍልጠት ዘይብሉ ሓደ ነገር ክገብር ኣይክእልን እዩ ባይዘወይ በዚ ኣጋጣሚ እዚ ፖለቲካ ከም ናይ መቃቂ መስርሕ ከም ናይ መተሓማመይ ከም መፅረፊ ከም ዝኾነ ጉጅላዊ ታሽሙ ቲፎዞ ኮንካ ሞገይ ገይሩ ዝርድኦ ሰብ ብዙሕ እዩ ፖለቲካ ሳይንስ ምዃኑ ንሕና ክንኣምነሉ ኣለና ሳይንስ ስለ ዝኾነ ከዓ እዚ ሳይንስ እዚ ናብ ዝመፅእ ወለዶ ብኸመይ ኣገባብ ክመሓላለፍ ከም ዘለዎ ክትገብር ከለካ እቲ ቀፃሊ ወለዶ እንታሽሙ ከይድ ሎሚ ክትሪኦ ከለካ ብጣዕሚ ዘሰክፈካ ንምንታይ ፀኒሐ እዚ ዘረባ እዚ ንክሰምዕ እትብለሉ መድረክ ትሰምዕ ኢኻ በቃ ብሓንቲ ቁሸት ክዛረብ ከሎ ብእምነት ተበጊሶም ክዛረቦ ትሰምዕ ከለካ ነብስኻ ዘሰክፈካ ነገር ኢኻ ትሰምዕ ማለት እዩ እዚ ክሳብ ክንደይ ታሕቲ ወዲቑ ከም ዘለዎ ትተሓሳስባ ዘርኢ ስለ ዝኾነ ንሕና ክንሓስበሉ ኣለና ጀንዊንሊ ተግባራዊ ክኸውን ዝኽእል ነገር ፕሮዲስ እንተገበርና ዝበለፀ እዩ ዝብል ሓሳብ ኣለኒ ተዘይኮነ ርእሲ ቡ ተመልክስና መልእኽቲ ክወድቁ እዮም እቶም ሰዓብቶም እውን ከምኦም እዮም ክወድቁ ግን ከዓ ህዝብና ስለ ዝኾኑ ንዖም እውን ክነስንቐሉ ንኽእል ኣብቲ ዝመፅእ ወለዶታት ሰላም ክሰፍነሉ ዝኽእል ሓደ ነገር ምፍጣር ካብ ተፈላለዩ ደጋፍን ተቃውሞን ኮይኑ ዝኸይድስ ከም ኤርትራዊ ጥዑይ ዝኾነ ተሓሳስባ ሒዙ ንክኸይድ ክምህሩ ዝኽእሉ ሰባት ከፍሪ እንተዝብገስ እዚ ቀዳማይ ጀነሬሽን ዝበለፀ እዩ ዝብል ሓሳብ ኣለኒ ኣነ እዚኣ ከም መጀመሪ ናይ መከታዒ ገይረ ኣብዚኣ ጠጠው እንተበልኩ ተሓይሽ ዝብል ሓሳብ ኣለኒ መምህር ይቐኒየለ ይወዲየ ኣሎ ታንኪዩ ናኦሚት እሞ ኣብኡ እንታይ ኢልና ኣለና እዚ መንእሰይ ኣይተዳለወን ብኸመይ ዘይተዳለወ ዘሎ እቲ ዕንቅፋት ናይ ዘይምዳለውዩ ዕንቅፋታት ዘይምዳለውዩ እንታይ ምንታይ እዩ እሞ ነዚ ንምእራም ክውሰድ ዝከኣል ስጉምቲ ብፍላይ ከዓ ብትነባር ተቓላሳይ እንታዮም ክበሃል ይከኣል ከነልዕሎም እንኽእል ነጥብታት
أبزي نابايا تحطمش هو هو تنبار تقادلاي نبار كل هوس تعامي بعلم عابي مالتي هو نوح جزية سلز قبري بزقالسي بتكبر ون أبايتا وريدو سرحة سلز خوني ብዙሕ ሓፍልጦ ኣለዎ ምስቲ ኣብ ስደት ዝኸዶ ብሂወት ዝተማሃሮ ተመክሮታት እውን ኣለዎ ማለት እዩ ስለዚ ምስቲ ዝነበሮ ናይ ህዝብና ኩነታትን ምስ ሕጂ ዝኸይድ ዘሎ ለውጥታትን ኣዛሚዱ እሞ ምስቱ ናቱ ተመክሮ ሪኡ እንታይ እንተገበርካ እዩ ዝሓይሽ ዝብል ሓሳብ ከፍልቕ ይኽእል እዩ ዓቕሚ ኣለዎ ዝብል ኣነ ማለት ምክንያቱ ካብ ናይ ቅድም ተመክርኡ ብዙሕ ነገር ክመሃር ይኽእል እዩ ብዙሕ ነገር እንተዳ ኮፍ ኢሉ ሓሲቡ ብዙሕ ነገር ክፈጥር ይኽእል እዩ ኢለ ይሓስብ ማለት ንኣብነት እዛ ብኩሉ ሸነኻቱ ብኩሉ ብዝመፃኻ ምፃእያ ብብዙሕነት እትግለጽ ሃገር ብጂኦግራፊ አቀማምጣን ተመጻኸያ ብክሊማኣን ተመጻኸያ ብመነባብሮ ሕብረተሰባን ተመጻኸያ ብዝኾነ ይኹን ነገር ብባህልን ብቋንቋን ተመጻኸያ ብታሪክ እውን ተመጻኸያ ብብዙሕነት እትግለጽ ሃገር ኤርትራ ብግቡእ ክፈልጠሉ ዝኽእል ሓደ ባይታ ክፍጠር ኣለዎ ዝብል እምነት ኣለኒ ኤርትራ ናይ ዝተወሰኑ ጉጅለታት ወይ ናይ ኣነ ዝብል ዘይኮነስ ካብ ጫፍ ናብ ጫፍ ዘሎ ህዝቢ ኤርትራ ምስ ኩሉ ብዙሕነቱ መዓርጉን ብዙሕ ኣወንታዊ ነገር ስለ ዘለዎ ብብዙሕነት ኤርትራ ከኣምነሉ ዝኽእል ደረጃ መብጻሕ እዩ ምክንያቱ ገለገለ ሰባት ክድርብዩ ትሰምዕ ኣብዞም መንእሰያት ኤርትራ ናይ ክርስቲያን ጥራሕ እያ ክብሉ ትሰምዕ ቀይሕ ባሕሪ ናይ እስላም ጥራሕ እዩ ክብል ትሰምዕ የሰንብደካ እዩ ከምዚ ዓይነት ነገር እዚ ከምኡ ክብሉ ደልዮም ዘይኮነስ ሕብረተሰብ ኤርትራ እንታይ እዩ ኣጸቢቑ ካብ ዘይምፍላጥ ዝብገስ እዩ ዝብል እምነት ኣለኒ ካልእ ትብዙሕነት ሓደ ካብቲ ዝብሎ እንታይ እዩ ወላ ኣብቲ ደረጃ መነባብሮ ናይ ቁጠባ ኣካያይዱ እውን ብዙሕነታዊ እዩ ዝኸይድ ኣብ ኤርትራ ኩሉ ሓደ ኣይኮነን ኣብቲ ሓደ ሩም እውን ከም ሰማዕናዮ ብጉስነት ዝነብር ህዝቢ ኣሎ ሰበ ክሳግም ብዝኣረገ ኣገባብ ማሕረስ ዝነብር ህዝቢ ኣሎ ጫፍ ናይ ከተማ ዘለዎ ኣሎ ስለዚ እዚ ኩሉ ብሓባር ከመይሉ ተኸባቢሩ ክነብረሉ ዝኽእል ሓደ መሰረት ዘድልዮ ኮይኑ ይስምዓኒ ማለት እዩ እዚ ሓደ እዩ ካልኣይ ናይ ቅድሚ ሕጂ ዝነበረ ናይ ፖለቲካዊ ፍልልያት ጀባን ሻዕብያን ዝብል ብዙሕ ፅልዋታት ዝፈጠረ ምናልባት እውን እቲ ናይ ጀብሃ ዝነበረ ክለዓል ከሎ ከም እቲ ናቱ ባህሊ ዝተፈልየ ብዕራብ ተኸኪቡ ዝኸይድ ዝነበረ ውድብ ንህዝቢ ኤርትራ ዘይኮነስ ብዕራብ ጥራሕ ተኸኪቡ ዝኸይድ ውድብ ኢሎም ዝገልጾ እውን ኣለዉ ስለዚ እቲ ናይ ቀደም ዝነበረ ተጋዳላይ ደው ኢሉ እዚ ጉዳይ እዚ ብዘይ ምንዓቕ ከረድእ ክኽእል ኣለዎ ነዚ ንኡስ ወለዶ ማለት እዩ ኣብኡ ክንነብር ዘይኮነስ ዓለም ከዓ ትኸይድ ስለ ዘላ ሃገር ከዓ ንኸውን ስለ ዘለና እዚ ኣብ ሃገር ዝነብር እዚ ሕጂ ክተቕሶ ዝፀናሕኩ ሓድነቱ ምክብባሩ
ብሓባር ክሰርሕ ኢሉ ውሕስነት ምትእትታው ተኣማሚኑ ክንነብር ዝገብር ስለ ዝኾነ ንእግረ መገድና እቲ ብእንግሊሽ ኔሽን ስቴት ዝበሃል ክንሃንፀሉ ንኽእል ኣገባብ ኢና ንሪኦ ዘለና ማለት እዩ። ምስኡ ቀፂልና እዚ ህዝቢ እዚ ኣብኡ ዝነብር ክነብር ኣለዎ። ፖለቲካ ሂወት እዩ። ፖለቲካ ንዝተወሰኑ ሰባት ጌርና ይንወሰዶ። ፖለቲካ ሂወቱ ስለ ዝኾነ ኣብ ፖለቲካ ክሳተፈሉ ዝኽእል ረብሓ ከም ዘለዎ ኣብ ፖለቲካ እንተተሳቲፉ ከዓ ኣብ ቁጠባ እውን ኣብ ምውሳን ተራ ክህልዎ ይኽእል እዩ። ኣብ ማሕበራዊ ጉዳይ ዘለዎ እውን ተራ ክህልዎ ስለ ዝኽእል ነዚ እውን እቲ ደረጃ ምዕባለ ናይቲ ሕብረተሰብ ብፍላይ ኣብ ቁጠባዊ ሸነኽ ዝተፈላለየ ስለ ዝኾነ ከመይ ጌርካ ኢኻ ናብ ሓደ ደረጃ ተምፅኦ ክትምህሮን ንዕኡ ዘገልግሉ ትካላት እዚኦም ሕጂ እቶም ደውላ ወይ ከዓ ስቴት ቢልዲንግ እንብሃሉ እቶም ካልኦት ከዓ ነቲ ህዝቢ እዮም ከገልግሉ ዝፍጠሩ ካብቲ መንግስቲ ዝትከል ጀሚሩ ምስ ሚኒስተራቱ እቲ ዝተፈላለየ ናይ ቤት ፍርዱ ይኹን ናይ ፓርላምኡ ይኹን ናይ ቁጠባ ትካላት ናይ ኢኮኖሚ ትካላት ይኹን ናይ ህዝቢ ኣገልግሎት ይኹን ማሕበራዊ ጉዳይ ከም ሕክምና ክንክን ጥዕንኡ ትምህርቱ ኣብዚ ዘተኮረ እውን ትምህርቲ ዘድሊ ኮይኑ ይስምዓኒ ማለት እዩ። ስለዚ ብከምዚ ጌርና እንተዳ ኢልናዮም ድሓር ተወዲቡ ከዓ ክኸይድ ኣለዎ። ተወዲብካ ክትከይድ ተደኣ ኮንካ ተወዲብካ ኩሉ ዴሞክራሲያዊ እዩ፣ ኩሉ ፍትሓዊ እዩ፣ ኩሉ እቲ ነገር ጥጡሕ እዩ ማለት ኣይኮነን። ተወዲብካ ክትሰርሕ ከለኻ ገለ ካብቲ ንስኻ ትብሎ መሰለይ ትብሎ እውን ክተጉድል ኢኻ ማለት እዩ። እንታይ ንሱ ኣብ ጉዕዞ ኣብ ትኸደሉ ግዜ እሞ ብድምፂ ተሳዒርካ ኣብ ትኸደሉ ግዜ ወላ ኣይትዕገበሉ ምስ ብፆትካ ተኸኪብካ ክትከይድ ከም ዘለካ በቲ ውሳኔ ግን ከዓ ሓሳብካ ንቐፃለ እቲ ቁኑዕ መገዲ ንኽትሕዞ ተቓልስኻ ዝግድብ ከምዘይኮነ ዝኾነ ይኹን ከዓ ነቲ ጥርናፈ ስቕልካ መገዲ ንመገዲ እንዳዘርጋሕካዮ ዘይኮነስ ነብስኻ ክትኣስር ኣለካ፣ ክትውደብ ኣለካ። ምክንያቱ እዚ ኩሉ ዝኽፈል ዘሎ ከዓ ናቱ ፍርያት ብዙሕ ስለ ዝኾነ ውፅኢቱ ፅቡቕ ስለ ዝኾነ ዝተወደበ ስራሕ ኣዓዋቲ ስለ ዝኾነ ብዛዕባ ውደባ እውን ክንምህር ኣለና ማለት እዩ። ስለዚ እዚኦም ምስ በልኩ ብዙሓት ኣለዉ ብዙሕ ነገር ከውፅኡ ዝኽእሉ ኣነ ብዚኣ ክውድእ መምህር ኦኬይ ሕጂ እቲ ዝሓለፈ ሪኮሜንዴሽንስ ናይ ሚሽን ከነዳሉ ወይ ተልእኾ ከነዳሉ ክንበቅዓልና ዝብል ነቲ ነባር ቅድመ ናፅነት ዝነበረ ቃልሽኻ ዝቕፅል ዘሎን ንድሕረ ናፅነት ዝመፀ መነሰይ ሓቢሩ ዝቃለሰሉ መለጋግቦ ምስራሕ ድልድል ምስራሕ ክከኣል ኣለዎ ዝብል እንድዩ ኣብኡ ክንሰርሕ ክንክእል ዘድልዩና መንፀፍ ወይ እውን ዘድልየና መንፀፍ እንታይ እቲ ኩሉ ግዜ ዕንቅፋታት እናበዝሐ እናዓበየ ይኸይድ እምበር እናተነከየ ክኸይድ ኣይንሪኦን። ኣብ ውሽጢ እቲ ዝካየድ ዘሎ ናይ ዳያስፖራ ቃልሲ ምናልባት
ውሽጠ ምዕብልንኡ እናካየደ ዝሓልፎ ሜታሞርፎሲስ እንተልዩ ንዓይ ዘይረኣየኒ እምበር የለን ስለዚ ኣብ ካሊእ ቅድመ ምኻድና እንታይ መጋባእሲ ነዚ ከም ሓላፍነት ወሲዱ ክብገሰሉ ኣለዎ እቲ ዝመፀ ሪኮመንዴሽን ክጉስጉሰሉ ኣለዎ ነዚ ወቢሉ ከዓ ናይ ዘተ መድራክ ክፈጥር ይግባእ ሕጂ ነዚኦም ከገልግሉና ዝኽእሉ ንዋት እንታይ ምንታይ ክንጉስጉስ ጽቡቕ ርእስትታት ሒዝና ነቲ መንእሰይ ነቲ ነባር ብፍላይ ከዓ ናብቲ መንእሰይ ክኸይድ ዝግብኦ ክነቕርብ ብመራኸቢ ሓፋሽ ብፅሑፍ ስእሊ ናብ ዝተፈላለዩ ቦታታት ምዝጋሕ ክካየድ ይከኣል which is እናላለኻ ምስቲ ጉዳይ ብካሊእ ወንግኣ ትዕድም ኣለኻ ማለት እዩ ስለዚ እንታይ ጭቡጣት ነገራት ይረኣዩኻ እዚ ክትግበር ክኽእል ምንቲ ትገዛው ናብ ዝርኢቱ እንትሃበ ጽቡቕ ናብ ካሊእ ሕቶ ቅድሚ ምኻደይ ድሕሪ ቁባዝ ንእሽቶ ክብል ሚሽን ስቴትመንት ኢልካ ጠቂስካ ነርካ ኣነ እንታይ ዝብል እምነት ኣለኒ እቲ ክትገብሮ ትደሊ ብንጹር ራእይ ናትካ ተቐምጥ ኣለካ መጀመርያ እቲ ራእይ ናትና ክነቐምጥ እንተደኣ ኮይና ብሓፈሽኡ ትምኒትና ባህግና እዚ ክረጋገጽ ኣለዎ ዝበሃል ንሱ ክቕመጥ ኣለዎ ነዚ ራእይ ናትካ ንኽተዕውት ከዓ ናትካ ተልእኾ ብንጹር ክቕመጥ ኣለዎ which is the mission statement ዝበልካዮ ማለት ካብቲ ራእይ ጽብብ ዝበለ ግን ከዓ ክትዕውቶም ትደሊ ተልእኾታት ኣነፂርካ ተቐመጡ ኣለዎም ዝብል እምነት ኣለኒ ንሱ ጥራሕ እውን ኣይኮነን ንናትካ ሚሽን ስቴትመንት ወይ ከዓ ንናትካ ተልእኾ ክትዕውት ተደኣ ኮንካ ነተልእኾኻ ክዕውቱ ዝኽእሉ ጎልስ ከዓ ክትሕዝ ኣለካ ማለት እዩ እቶም ክምዝገቡ ዝግብኦም ሸቶታት ኣነ እዚ ነገር እዚ ክሪኦ ከለኹ ከም ምንታይ እየ ዝሪኦ ከምዚ ውድድር ናይ ሶከር ናይ ኩዕሶ እግሪ ዝግበር ኩሉ ግዜ ክስዕር እንተኮይኑ ሓደ ጋንታ ሸቶታት ከመዝግብ ኣለዎ ስለዚ እቲ ሸቶ ዘመዝግቦ እቲ ተልእኾ ናቱ ይፍጽም ኣሎ ማለት እዩ at the end of the day ግን ንኩለን እንዳሰዓረ ዋንጫ ንክወስድ እቲ ባህግናቱ ብዓብዩ ስለዚ እኩብ ድምር ናይ ሸቶታት ኢኻ ተልእኾኻ ብግብሪ ተውዕሎ ሸቶታትካ ክትዕውት እንተደኣ ኮይኑ ከዓ እዚ ዕላማ ናትካ እውን ብዝነኣሰ ደረጃ ኣዕዊትካ ነቶም ናትካ ሸቶታት እውን ክሕግዘካ ዝኽእል ዕላማ ናትካ እውን ብንጹር ክመጽእ ማለት እዩ እንታይ ማለት እዩ እዚ ብተግባር ኣብቲ ስራሕ እዚ ክትኣቱ ኢልካ እዞም ደረጃ ብደረጃ ክትቆሶም ፀንሖ ክትዕውቶም እንተደኣ ኮንካ ክሳብ ኢንዲቪጁዋልስ እንታይ ክገብሩ ኣለዎም ኢልካ መደብ ክተውፅእ ኣለካ ነፍሲ ወከፍ ዝሰርሖ ስራሕ ብውልቂ ይኹን ብጉጅለ ክኸውን ይኽእል ስራሕ ውፅኢቱ ማለት ናይ እዚ እንታይ ማለት እዩ ናይ ደቂ ሰባት ዓቕሚ ጉልበት ፍልጠት ከተምፅእ ኣለካ ማለት እዩ ምዚ ከዓ እንታይ ክህልወካ እዩ ግዜ እውን ከድልየካ እዩ ስቕ ኢሉ ኣይኮነን ሕጂ ንኣብነት
ኣብዚ ሕጂ ብዙሕ ንሕልፎ ዘለና ክትዕ ብከምዚ መልክዕ ሰሪሕና ኦልሬዲ ኣብ ካልእና ተማይጥና ሓሳብ ንሓሳብ ተለዋጥና ንኸደሉ ዘይኮነስ ረማዕ ኢልና ሙሉ መዓልቲ ክንዛረበሉ ንውዕል ብዙሕ ነገራት እዩ ካብ ከምኡ ዝኸውን ብተግባር ሰሪሕካ ክሳብ ብፅሑፍ ኣስፊርካ ግዜ ሂብካ ሰባት ፈላጣት እውን ኣቐሚጥካ ዝግበር እዩ ማለት እዩ ስለዚ ኣብዚ እንታይ ኢኻ ዘድልየካ ማለት ፀጋታት ክህልውካ ኣለዎ ናይ ደቂ ሰባት ፀጋታት ምስ ፍልጠቶም ናይ ግዜ ጉዳይ ከድልየካ እዩ ናይ ባጀት ጉዳይ እውን ከድልየካ እዩ ተንቀሳቀሶ ስለደል ዘለካ ስለዚ እዞም ኩሎም ፀሚድካ ምስ ትሰርሖ ነቲ ትብሎ ዘለካ ትደልዮ ዘለካ ዕላማኻ ድሕሪ ምዕዋት ሸቶኻ ድሕሪ ምውላዕ ምዕዋትካ ተልእኾኻ ምስ ተረጋገፅካ ከዓ ናትካ ዕላማ ክትሃርም ትኽእል ብከምዚ ኣገባብ እዚ እንተደኣ ከድናዮ ክሕግዘና ይኽእል እዩ ዝብል እምነት ኣለኒ መወዲእ ኣለኹ መምህር ተንኪዩ Thank you, Ovid. أوكي كاب جزا مزحتو زي مملاس ريتو زلكم ادمنا بتي كالاي جز نتاونا قروب exhaust خنجبراس لزدلخي نبدحريت كملس انت خوينا عقباي እቶም ዘምልኽዎስ ዝተፈለየ ረብሓ የብሎምን ወይ ከዓ ኣሎም ኣይብልን ዝበልካዮ ብሓቂ ዝረብሑ የለውን ድዮም ወይ ዝረብሑ ስለዘየለው ድዩ ስለዘይረኣዩኻ ድዩ ወይ ከዓ ኣብ ውሽጢ እዚ ህግደፍ ዝሰርዖ ኣሰራርሓ ዝረብሕ ሰብ የለን ኢልካ ስለተኣምን ኖ ዝረብሕ ሰብ የለን ምባል ከቢድ እንዲ ብጣዕሚ ከቢድ እዩ ግን እንታይ እዩ እቲ ምልኪ ብውልቀ ሰብ ኢና ዝያዳ ንሪኦ ዘለና እንተበዝሐ ከዓ ንኡስ ጉጅለ እዩ ዘሎ ምስዋ እዚ እቲ ቀንዲ ተረባሕ እቲ ቀንዲ ነጥቢ ግን ካብ ነዊሕ ግዜ ከኪብዎ ዝመፀ ናይ ጭርሖታት ናይ ትረኻታት ምስኡ ዝኸይድ ነገር ኣሎ ማለት እዩ እዚ ጨርሕዎ እንዳኸደ ክመፅእ ከሎ ከዓ ምዝተፈላለዩ ኣካላት እንዳናኸሰ እንዳበኣሰ እንዳተነዓቐ ይክመፅእ ፀኒሑ ስለዚ እቲ ምስኡ ዘሎ ወላ ረብሓ ኣይርከብ ዝተምሃረ ፈላጥ ብቕዓት ዘለዎ ክኸውን ይኽእል እዩ ካብቲ ከም ተወዳዳሪ ናቱ ኮይኑ ዝቐርበሉ ዝነበረ ኣካል ቁም ነገር ይርከብ ኢሉ ኣይሓስብን እዩ ማለት እዩ ስለዚ ኦልሬዲ ትሬይንድ ኮይኑ ካብዚኦም ዝርከብ ነገር ምዚኦም ተሓጋጊዝካ ዝመፅእ ነገር የለን በለቕ ክብል ትሰምዖ ኢኻ ብተግባር ዘይሰርሑ ናይ ዘረባ እዮመ ዝብል ዘረባታት እውን ትሰሚዕ ኢኻ ማለት እዩ ስለዚ መብዛሕትኡ ግዜ ኣብቲ ትረኻን ኣብቲ ብነዊሕ ግዜ ዝመፀ ንሕና እኮ ሃገር ዘምፃእና ዘረጋገፅና ኢና ዝብል ትረኻ ሒዙ ንዖም ከዓ እንዳተሸቕረሩ ከም ዝነብሩ ይገብሮም ማለት እዩ ስለዚ ካብኦም ዝረብሑ ሰባት የለውን ማለት ኣይኮነ ደኳ ደኣ ክህልዎ ይኽእሉ ምናልባት ካብኡ ምስ ወፁ ብዙሕ ነገር ፍርያት ዘለዎም ሰባት ክርከቡ ይኽእሉ ማለት እዩ ግን በቲ ዝመፅዎ ኣካያይዳ በቲ ናይ ምፍርራሕ በቲ ናይ ዝተፈላለየ ኣገባባት እዩ ዘሎ ማለት ነቶም ስርዓዚ ነቶም ዝያዳ ዝቐርቦምሲ እንዳድሃሎም እንዳሰዓቦም እዩ ዝኸይድ እንዳሰዓቦም እንዳፈራርሖም እዩ ዝኸይድ ንሳቶም ከዓ ነዊሕ ግዜ ዝተቃለስናሉ
ናበይ እሞ ሕጂ በፂሕና ክንከይድ ኢሎም ዝፅመሙ ኣይሰኣኑን እዮም። ስለዚ ተረብሓውን እንተኾነ ነዞም ኩሎም ከርብሖም ኣይክእልን እዩ። እዞም ኩሎም ደገፍቱ ንብሎም ዘለና ይረብሑ እዮም ካብኡ ኢኮኖሚካል ረብሓ ኣለዎም ወይ እዚ ከምዚ ረብሓ ኣለዎም ክንብል ኣሸጋሪ ኣይረኣየናን ከኣሎ ውሑዳት ምስኦም ዝተኣሳሰሩ ኣብቲን ኣብቲን ንኩሉ ነገር ዝቆፃፀሩ ክህሉ ይኽእሉ እዮም። ንሳቶም ግን ቁፅሮም ብጣዕሚ ውሑዳት እዮም። ክንዲቲ ብዝሒ ሰዓብቲ ናይቲ ስርዓት ዘሎ ጌርካ ክረኣዩ ኣይክእሉን እዮም። ስለዚ ዝተፈላለየ ጉዳይ ናይ ዓሌትነት ይኹን ናይ ሃይማኖት ፍልልያትና ኣብ ሕብረተሰብ ኤርትራ ዘሎ ፅባቐና ንብሎ ዘለና መፈላለይና ይጥቀመሉ ኣሎ እቲ ስርዓት ዝብል እምነት ኣለኒ። ኣብዚ ዝውሰኽ ክሳብ ሕጂ ዘለናዮ ዝውሰኽ ወይ ዝሕተት እንተልዩ ብገዛ ይወስኽ ወይ ከዓ ይሕተት ሓደ مستنكر ዝኾነ ነገር ኣሎ ንስ ከዓ እንታይ እዩ እቲ ናይ ዲያስፖራ ደጋፊ እንታይ ረብሓ ስለ ዝሪኤሉ እዩ ዝድግፎ ወይ ከዓ እቲ ቀንዲ ንምድጋፉ ድራይቭ ዝገብሮ እንታይ እዩ ምክንያቱ ንሳቶም ምናልባት ከባቢ ዘሎ ነብሶ ከፍ ንላዕሊ ኣሕዋቶም ኣሓቶም ቤተሰቦም ዕለት ዕለት ዘውፅኡ ይበዝሉ ብምሉኡ ስድሮኦም ጓጢጦም ዘውፅኡ ውሕዳት ኣይኮኑ ግን ይድግፎ ከይዶም ከኣመፁ ሕልፍ ሓሊፎም ኣብቲ ዓዲ ከይዶም ነቶም ሰምሰርቲ ዝብሎም ገንዘብ ከፊሎም ኣብ ውሽጢ ኤርትራ ኮይኖም ሓዎም ደሓፍቶም ክሓልፍ ኣብኡ እንከለዉ ንሳቶም ዘሳልጥ እዮም ሕጂ እንታይ እዩ እቲ ዝረአ ዘሎ እቲ ህዝቢ ከዓ ይሪእዎ ኣለዎ ምስ ከዱ እንተኾነ መባእታዊ መንበሪ ክኾኖ ዝኽእል ንዋት ዘይብሉ እናተሸገረ ዝነብር ዘሎ ህዝቢ ምዃኑ ይሪኢ ኣለዎ ከም ህዝቢ ክሪእዎም ከለዉ ሕጂ ንሳቶምስ ከም ዝብሎ ዘለኹ ነቲ ዘሎ ይሕግዙ ከም ማንም ተቃዋሚ ኮነ ደጋፊ ይሕግዝ በብመገዱ እዚ ጥራሕ ዘይኮነ ዋጢጦም የውፅኡ ይኸዱ ከዓ ይርኢዮ ከዓ እቲ ፀገም ናይቲ ህዝቢ እንታይ እቲ ናይቲ ሃገር ስምዒት ድዩ ዝጠፍእ ዘሎ እቲ ሃገር እትበሃል ስምዒት ልክዕ ከም ወይ ኪባ ትኸይድ ወይ ኣብ ካሊእ ሃገር ትኸይድ ወይ ሜክሲኮ ትኸይድ ንዕረፍቲ ዲዩቲ ብሕልና ናይ ዓደይ በፂሐ ድዩ እቲ ምስትንክር ዝብሎ ዘለኹሲ ጃስቲፋየብል ዝኾነ ምክንያት ክረኽበሉ ስለ ዘይክእል እዩ እንታይ እዩ ኢልኩም ዛብ ባኻ ኣውቢ ኦኬ እንታይ ምስለካ እዚ ሓደ ግሩፕ ኣሎ እቲ ግሩፕ ነቲ መንግስቲ ጨቢጡ ዘሎ ናይ ክሪሚናል ግሩፕ እዩ ንኣብነት ገንዘብ ሂቦም ስድሮኦም የውፅኡ ትብሎም ዘለካ ይፈልጥ እቲ ግሩፕ
መን ገንዘብ ዝኸፍል ዘሎ መን ዝቕበል ዘሎ ይፈልጥ እዩ ንኹሎም ይምዝግቦም ግን ከዓ ኣለኹ ዶ والله ኦኬ ግን ከዓ እቲ ዝገብርዎ ንሶም ከም ማንካሳ ንበሎ ኣብ ሊስታ ይሕዞሞ ኣብ ዝኾነ ይኹን ግዜ እዚኣ ኮላትካ መበሊ ይጥቀመሎም እዩ ሕጂ ብዙሓት ክዛረቡ ከለዉ ገንዘብ ኣብ ሲናይ ዝተኣስረስ ኣብ ኣስመራ ዝኽፈል ኣሎ ክብሉ ይሰሚዐ ኣነ ሳብ ክንደይ ዝርግፅ ክብል ኣይክእልኒ ከምኡ እንተደኣ ኣሎ ኮይኑ ከምኡ ዘካይዱ ኣለዉ እዚኦም ከዓ በቲ ፍላጥ ናይቲ ዝመርሕ ዘሎ ጉጅለ እዮም ንሱ ከዓ ኩሉ ግዜ መሓዚ እቲ ጉዳይ ማለት ሓንቲ ኣብነት ክጠቅስ ኣብዚኣ እንታይ ይብለና ሓደስ ደሓን ሽሙ ንግዚኡ ገድፎ ፌስቲቫል ክገብሩ ከለዉ ኣብ ኤውሮጳስ ቅድሚ እቲ ፌስቲቫል እቶም ኣባላት ፓርቲ ዝኾኑ ኣብ ኤውሮጳ ንሶም እዮም ዝእከቡ ማለት ኣኪቦም ይውስኑ ወሲኖም ግን ከዓ ኣሰናዳዊ ሽማግሌ ነቲ ፌስቲቫል ዝበሃል ኣላ ማለት እታ ኣሰናዳዊ ሽማግሌ ኣይትፈልጦምን እያ ነቶም ናይ ፓርቲ ሓለፍቲ ስለዚ ብስውር እዩ ዝመርሖ እቲ ኣብ ሜዳ ዘሎ ኣብ ሓደ እዋን እዚ መን ሽሙ ፓይሎት ዝነበረ ተጋዳላይ ምስኣቶም ሽሙ ገለ ትፈልጦ ትኹም ድሕራይ ከማን ሞይቱ ድዮም ገለ ኢሎም ኣብ ናይ ኣስመራ መዘጋጃ ነይሩ መስለኒ ሓዉ ከማን ትምህርቲ ሚኒስተር ነይሮም ገለ ከይኮኑ መን ኣሎ ዝዝክሮ መን ሽሙ ወደይ ብዝኾነ ንሱ ይመርሖ ነይሩ ነቲ ደጀን ኖ ኣይኮነን እዚ እቲ ፓይሎት እዩ ነይሩ ቀደም ፓይሎት እንዲ ደጀን ናቶም እዚ ኣብ ኢትዮጵያ ፓይሎት እዩ ነይሩ ዝወዲ ዝብለካ ዘለኹ ሓዉ ከዓ ሓዉ ይመስለኒ ትምህርቲ ሚኒስተር ድዮም ኣብቲ በዓል ስልጣን ነይሮም ቀደም ከንቲባ ናይ ኣስመራ ነይሩ ድሕሪ ስብሓት ንሓራይ መይቱ ዝበልዎ መይቱ ተረኺቡ ገለ ዝብልዎ ዝኾነ ንሱ እዩ ዝመርሓ ነታ ወለንኬል ወልደንኬል ወዳ ዓንድንኬል ሽምካ ትረኸበ ሓጊዝከና ዓንድንኬል ሕጂ ንሱ ይመርሓ ነይሩ ድሓር ነቲ ፌስቲቫል መኸዲ ካሽ ሃቡኒ ምስ በለ እቲ ተሓዝ ገንዘብ ካሽ ይብለና ኣሎ ተባሂሉ ቴሌግራም ከይዱ ናብ ኢሳያስ ማለት ብቐጥታ ኢሳያስ ከዓ ካብ ገንዘብ ይትካልዕል ትብል ጥራሕ መልእኽቲ ሰዲድሉ ማለት እዩ ስለዚ እዞም ኣብ ኤውሮጳ ዶ ካልእ ዝገብርዎ ነገር ንሶም ጥራሕ ዘይኮነስ ብቐጥታ ካብ ሜዳ ኮንትሮል ገይሩ ከም ዝኸይድ ንኣባላት መሪሕነት ናይ ህዝባዊ ግንባር ኣብኡ መፂኦም ገንዘብ እንተደልዮም ሃብዎም ኣፈርምዎም ከዓ ብስርዓት እዩ ዝብሎም ዝደልይዎ ሃብዎም ግን ኣፈሪምኩም ስደደለይ ዝብሎም እዚ እንታይ እዩ መትሓዚ ንሰብ ብኸመይ ጌርካ ክትቆፃፀሮ ከም ዘለካ እዚ ኣብቲ ኤሌመንታሪ ደረጃ ዝነበረ ድሕሩ ግን ብዙሕ ነገር ስለ ዘማዕበሉ ንሰባት ብቐጥታ ወላ ገንዘብ ክሰርቕ እንዳርኣይዎ ከለዉ ስቕ እዮም ዝብልዎ መወዳእታ ግን ርኢና ካለና ምሳና ስራሕ እዩ ዝኸውን ማለት ስለዚ ዝገርም እኮ እዩ እቲ ትብሎ ዘለካ ሰባት ገንዘብ ከፊሎም ካብ ዓዲ እንዳውፅኡ ከለዉ ስድሮኦም ኣምፂኦም እንደገና ከዓ ምስ ስርዓት ክኾኑ ከለዉ ሓደ ካልእ ከዓ ፍልይ ዝበለ ክመፅእ ይኽእል እዩ እንተ ደኣ ደገ ወፂኡ ሓደ መንእሰይ ብከምኡ መልክዕ እሞ ብደገ ወፂኡ ቁሩብ ለውጢ ገይሩ ንኤርትራ ምስ ተመልሰ ከዓ ከም ወተሃደር ኣይረአን ማለት እዩ ከዛወርሲ ይፍቀደሉ ዞር ዞር ኢሉስ ክምለስ ይፍቀደሉ ማለት እዩ
نعوزي حد عبي كريديت غير خوص دخلي بخمس ملكع تكامبين زغيد انتهي قدسكا انتهي اتوكا زعبا قداي كازي تقبر نعخات راح دي زملكة زي قداي زي بانديرا بعد أبقزاهم داخل سكال زبل كامبين سقيل يكونن زرب ስለዚ ብጣዕሚ ረቂቕ ብዝኾነ ናይ ክንደይ ዓመታት መንግስቲ ጥራሕ 35 ከምኡ ኮይኑ 34 ዓመት ገበረ ብዙሕ ርቀት ዘለዎ ኣካይዳ ዝኸይድ እዩ ማለት ስለዚ ቀሊል ጌርና ንውሰዶ እቲ ዝኸይድ ዘሎ ካምፔይን ነቶም ደገፍቱ እውን ምስኡ ኮኑ ኦፍኮርስ ንሱ ገለ ነገር ምስ ኮነ ኣይረኣኹማን ዲኹም እዛ መንእሰይ ኣብዚ ዩቲዩብ ዝነበረ ዝፅምዶ ምስ ተባህለ ነታ ፅምዶ ኣብይዋ ምስ ተባህለ ከፈራርሕዎ ኮይም ጀሚሮም ግን ከዓ ንሱ ቀጢሉ ምስ ረገፀ ነብኡ ኣሲሮሞን ነበሩ ፈቲሖም ገዲፎሞ ማለት እዩ ኣብ ልበኻ ተመለስ ንኽብልዎ ንሱ ግን ቀፂልዋ ስለዚ ፋሕ ከይትብሎም መገዲ እዮም ቀይሮም ዘለዉ እምበር ወዱ ብዝገበሮ ነቶም ኣብ ውሽጢ ዘለዉ ጅሆ እንተደኣ ሒዝካዮ ስድራኻ እንተደኣ ኣለዎ ኮይኖም መምህር ኣብኡ ዋ በቃ ከምዚ ኣነ መልክዕ ኢሎም እንስሳስ ሰብ ክፈርድ ምስ ደለየ ተጠንቂካ ፍረድ ድኳ መንሰይቲ እየ ኢልዎ ዝበሃል ከምኡ ፅውፅዋይ መልክዕ እዮም ተኸቲሎም ዝኸዱ እዚ ጉጅለ እዚ ተራእዩ ይፈልጥን እዩ ብዓለም ብከምዚ ገባብዚ ዝኸይድ መንእሰይ ክሳብ ክንዚ ተቐዲሑ እንዳወፀ ከሎ ካብ ዓዲ ፖሊስና ንቀይር እንታይ ኢና ተጋጊና ኣይበሃልን እዩ ኖ ስለዚ እዚ ኮነኢልካ ዝግበር ዘሎ እንታይ ሽሙ ተሓደድ ድሕሪኡ ትስዕቦ እሞ ኣብታ ዝበፅሓ ሃገር ኬትካ ከዓ እሞ ናይ ጣዕሳ መላእ ትበሃል ማለት እንታይ ማለት እዚ እዚ ኩሉ መገዲ ዝተጓዓዝካዮ እዚ ኩሉ ብባሕሪ ገለ ዝጠፈ ገለ መለ ብናተይ ጌጋ ኣይኮነን ናትካ ጌጋ እዩ ፈርም ስለዚ እዚ ናይ ክሪሚናልስ ኣካይዳ መንግስቲ ሒዙ ዝኸይድ ዘሎ ጉጅለ እዩ ወዲል ኦኬይ ኣብዚ ሕቶ ሪቶ ወይ ተወሳኺ እንተልዩና ናብቲ ካልኣይ ገጽ ቅድሚ ምእታውና ክነቐርብ ንኽእል እሞ ወል ሓደ ክንክተሎም ካብ ዝግብኡና ሪኳየርመንትስ ኣቕሪቡልና ኣሎ ኣቕባዝጊ ምስቲ ነቲ ዝሓለፈ ኢንተርፕሬት ምግባሩ ዝሕግዙ ማለት እዩ ስለዚ ንሕና ካብ ዝቐፂልና ፕሮባብሊ ክንከታተሎ ኢና ነቲ ጉዳይ ኣበይ ከብፅሓልና ይኽእል ፕሮባብሊ ምስ ውስናት ሰባት ኮይንና ብኸመይ ክዕየ ግብኦ ርኢና ናብ ገዛ ክንምለስ ንኽእል ማለት እዩ ሕዚ ቅድሚ ናብዚ እዛ ካልኣይቲ ከቕርበልና ዝደልዮ ባሻ እዩ እቲ ሓድሽ ሽግራት ዝበልናዮ ቅድሚኡ ንእሽተይ መእተዊ ክገብረሉ ዝደሊ እንታይ ብሮታዊ ተጋድሎና ዝጀመረት ጀብሃ እያ ጀብሃ ማለት ከዓ ግንባር ማለት እዩ ግንባር ማለት ድማ ዝተፈላለዩ ኣተሓሳስባትን ኣረኣያታትን ሓቂፉ ዝጓዓዝ ናይ ቃልሲ ንዋት ማለት እዩ ስለዝኾነ ጀብሃ ብሃይማኖታዊ ብወገናዊ ይኹን ብስልተ ቃልሲ እናተጋጨወት ናብታ ዝዓበየትን ሰፍሐትን ፖለቲካዊ ሃገራዊት ፖለቲካዊት ውድብ ዓብያ
ህዝቢ ተሰኪምዋ ኣብ ቀጥታዊ ብረታዊ ተጋድልኡ ተሳቲፉ ብመጠን ስፍሓታ ብዙሕ ካብ ዘዕንቅፍዋ ጠንቅታት እናኣለየት ማዕቢላ ብዙሓት ምሁራትን ሰብ ሞያን ኣሰሊፋ ኣብ ከምዚ ደረጃ ኣብ ዝበፅሓትሉ እዩ ናይ ሎሚ መላኺ ኢሳያስ ዝተለኣኮ ውልቂ ዕላማ ንምዕዋት ተፈንጪሉ ሰልፊ ናጽነት ዝመስረተ ኩሉ ዕላምኡ ድማ ነቲ ዝተፈጥረ ህዝባዊ ግንባር ጀብሃ ንምህራም ዝኾነ እታ ናይ ህዝቢ ግንባር ዋላውን ሻዕብያውን ወያንያውን ተጸማሚዶም እንተሃረምዋ ካብ ቃልሲ ወፃኢ ኮይና ኣይመወደቐትን ቀንዲ ዘውደቓ መሪሕነት ሰውራዊ ባይቶን ወተሃደራዊ መሪሕነታን ብሰንኪ ዝነበሮም ፍልልያት ውሽጣዊ ሓድነታ ላሕሊሑ ነቂዓ ስለ ዝነበረት ነቲ ወራ ድማ ተዳልያ ክትገጥሞ ብሓደ ወገን ዘይምኽኣላ ብሓደ ወገን ከዓ ዘይምድላያ እዩ እዚ ሎሙን ኣብ ዲያስፖራዊ ናይ ተቃውሞ ቃልሲ ኩን ኮይኑ ይቕፅል ኣሎ ካብ ዝወረሶ ተማሂሩ ክዕረ ኣይከኣለን ንነብሱ ክዕረ ዘይከኣለ ድማ ከዕሪ ብቕዓት ከጥሪ ማለት ዘበት እዩ እቲ ፓራዳይም ሽፍት ካብ ነብስኻ ስለ ዝጅምር ድማ እዩ እሞ እዚ ሕጂ እናተጠንሰ ዝስራሕ ዘሎ ሽግራት ካበይ ነቒሉ ናበይ ከብፅሓና እዩ ዝብል ሕቶ ክንርእዮ እዋናዊ ይኸውን ስለዝኾነ ከዓ ባሻይ ብዛዕባ እዚ ቅሩብ ገለፃ ክበና ኣዲመ ኣለኹ ናባኻ ባሻይ እሺ ሕራይ መጀመርያ ከመይ ቀኒኹም ይቐኒየልና ወዱ ብስ ድማ ይቐኒየልና ነቲ ኣቕርቦት ኣነ እውን ልክዕ ከምቲ መጀመርያ ክትብገስ ከለካ ዝበልካዮ ወዱ ቡሽ ናይ ማለት ከም ጋሻ ኮይኑ ክቐርብ ተዳልኮ ነገር ማለት ሲፍኡ ኣይተዓደምኩን ግን ከምቲ ዝበልካዮ ብቴሌፎን ተራኺብና ከመይ እንትኾነ ሓሽቲ ርእሲ ኣብ ዝብል ተማይጥና እዚ ዕንክሊል ንብሎ ዘለና ሲ ወይ ክርከበና መንእሰይ ዘይከኣለሉ ምክንያት ብግቡእ ወይ እውን ንሕና ፅፉፍ ዝበለ ውደባ ክንከይድ ክንጓዓዝ ዘይምኽኣልና ሲተፍትሽ የድዮ እዩ ስለዚ እንታይ እዮም እቶም ዝፅጉሙና ዘለዉ ምባል ተማያይጥና ማለት እዩ ኣብኡ ዝተመርኮሰ ድማ ነዛ ናምበርቱ ዘላ ኣብኡ ቅድሚ ምብፃሕና ማለት ናብቲ ቀፃሊ ወለዶና ኣይተዳለወን ትብል ዘላ ናብኡ ቅድሚ ምብፃሕና ምልክት ዝሰርሖም ሽግራት እንታይ እዮም ንዓና ዝሓላልኹና ዘለዉ ዝብል ኣትያታ ማለት እዩ which is very good ማለት እዋናዊት ምእንቲ ክትከውን ማለት እዩ ሽግርና ዘሎ እንታይ እዩ ዘይ እዋናዊ ነገራት ስለ ነምፅእ እሞ ሓደ ካብኡ እቲ ዝገጥመና ዘሎ ፀገም ንሱ እውን ከም ምዃኑ ከነለሊ ዘይምኽኣልና ማለት እዩ ስለዚ ኩሉ ግዜ ኣርእስታትና ዘበናውያን ክኾኑ ወይ እዋናውያን ክኾኑ ከም ዘለዎም ከነረጋግፅ ኣለና ብፍላጥ ይኹን ብዘይፍላጥ ዘይ እዋናውያን ክኾኑ ዝገብሩ ነገራት የጋጥሙና እዮም ማለት እዩ ስለዚ ኣብዚ ምኽሪ ከድሊ እዩ ማለት እዩ ኣብኡ ድማ ተማኺርና ማለት እዩ ዝተረፈ ኣነ ርእቶይ ክህብ እንድሕር ኮይነ ናብታ ኣብኡ ቅድሚ ምብፃሕና ምልክት ዝሰርሖም ሽግራት እንታይ እዮም ወይ ከዓ እንታይ እዮም ዝፅጉሙና ዝሓላልኹና ዘለዉ ዕንቅፋታት እንታይ እዮም ክበሃል እንድሕር ኮይኑ ኩሉ ሻዕ ንጠቕሶም ኢና ግን ክንደጋግሞም ንግደድ ኢና ምዚ ወዱ ብስ ክብሎ ዝፀንሐ እውን ተኣሳሲሩ ዝኸይድ እዩ ገሊኡ ኣብኡ ዝኣቱ ክህሉ እዩ ማለት እዩ ማርቲ ኢምፖርታንት ነገርቲ መንእሰይና ክርከብ ዘይከኣለሉ ምክንያት ፀገማትናን ንሕና እውን ንባዕልና
بترنف كستاخن قبل دي مخالنا انت عند حريلنا حدا دخمتنا على بوليتيكا وسنفلتتي على بوليتيكال ساينس لنا افلطو وحدي مالتي سلازي كلاتنا مالتي تغلى على نفسي بنا اوتيخا مالتي ناتنا افلطو بوليتيكال ساينس وحدي مخنيات بوليتيكال ساينس زي ترجمو مهابالو ወይ ከዓ ናይ ገሊኡ ዝጥቀመሉ ገዛእቲ ሓይልታት ምውሳድ ምልቃሕ ኣሎ ንዓና ምሳና ዘይከይድ ነገር ከም ሳይንስ ከም ተዓንቶ ይጠቕሶ ነበረ ድቡስ ከም ሳይንስ ክንድምርድኡ ከም ስነ ፍልጠት ከም ዓውዲ ፍልጠት ኩሉ ሻዕ ንብሎ ኢና ናይ ምሕደራ ክንድምርድኡ ከም ናይ ጥዕመካ ነገር መካኒዝም ክትጥቀመሉ ከም ዘለካ ጌርካ ምርድኡ እዚ ድማ ቶም ካልኦት ሓይልታት حيالان منقستات يتقوموا نروحهم تلقيحكا مقبار مالتي كل قضي حجي نزل تايتبل بوليتيكا كوز تعمل كايخات تقبر نمخسب كايخات تسرح كند نفتحي خات تسرح نمحداري خات تسرح نمحدارها هزبي نخط عمي خات تسرح كند مبال subjective زخونة understanding بعلاو زخونة تردو وشيدكا نمخسبات كاتراي نربحها ناي كاروت كقدو خلو بزي قدس مالتي سلازي إثناتك حاليوتاوي قداينا بلعل خالقات كم نفسها جت هذه مرأي مالتي زي حدايو كلايتي سلكوتات ناي ملختي سرعاتاتن سنسرتاوي اسسراتو من مالت حيالنت صلاءن اسسراتون مالتي بخال ازراربا اجي اثي نسخا كم تقالا ساكت قرب كلها ግን ድማ ካልኦት ነቲ ንስኻ ትቃረሱ ዝቃወሙ ሓይልታት ወይ ካቶም ገዛእቲ ሓይልታት ሎካል ይኹኑ ሪጅናል ይኹኑ ዋላ ግሎባል ይኹኑ ብዘይገድስ ናቶም እስስራትን ንዓኻ ንኸኣትወካ ክፉት መስኮት እንተደኣ ሃልዩካ ዘይፅኑዕ ውደባ እንድሕር ልዩካ ምዘይተኣምኖም ኣካላት እንተደኣ ኮንካ ትቃለስ ኣሊኻ እዚ ሽግራት እዚ ሕጂ ንኸኣትውካ ቀሊል እዩ ንስኻ ግን ኣትውካ ከም ዘለዎ ከዓ ዘይትፈልጥ ትኸውን ውሑድ ይኸውን ከም ተዓንቶ ዝበልናዮ ፍልጠትካ እሞ ነፍሲ ሓለዋ ዘይብልካ ትተርፍ ማለት እዩ እዚ ሕጂ ሓደ ካብቲ ሽግር ዓንቶ ወይ ዘርኡ ጠቂስዎ ነበረ ነቲ ክንድገቦ ዝኸውን ውድብ ከፍርስዎ ዝኽኣሉ ነፍሲ ሓለዋ ክገብር ዘይምኽኣሉ ነፍሲ ምትእማን ፈጢሩ ናቱ ግርጭታት ኣብ ውሽጢ ዘሎ ብውሕልና ክፈትሕ ዘይምኽኣሉ እሞ ኣደዳ ቪክቲም ናይ ካልኦት ምዃኑ ብቐሊሉ ናይ በዓል ኢሳያስ ቪክቲም ኮይኑ ማለት እዩ ከም ጀብሃ ጌርና ክንወስድ እንድሕር ኮይና ማለት እዩ ስለዚ በዓልካ እንድሕር መስኮት ትኸፍት ኮንካ እቲ ሓያልነት ናይቶም ካልኦት ናይቶም ንዓኻ ክሕቅቑካ ዝደልዩ ይብርትዕ እሞ ድሓር እቲ ሚዛን ዘይተመጣጠነ ኸውን ንስኻ ተሓቅቀ ንስኻ ትደክም ትጠፍእ ኣደዳ ናይ ሽግራት ትኸውን ማለት እዩ ንሳቶም ድማ ቁኑዕ ይኹን ዘይቁኑዕ ነቲ ነገር ይዕወትሉ ማለት እዩ ካልእ እቲ ሳልሳይ ኣናበባ ታሪኻዊ ተመክሮናን ፍልልያቱን መክሰባቱን ክሳራታቱን ማለት ሲ ታሪክና ከነንብቦ ከለና ከመይ ነንብቦ ማለት እዩ ማለት ሲ ታሪክ ተፍትሽ ክንገብር ከለና ታሪክ ኩሉ ኣሉታውን ኣወንታውን ነገራት ዝሓቁፍ እንድዩ ሕጂ እንታይ እዮም ቶም ሓቂፍዎም ዝብሉ ዝሓለፍናዮም ታሪክና ብግቡእ ከነንብቦ ከለና ስጡም ብዝኾነ መንገዲ ብደይ ንዕስያ ነቲ ገበናትና ዝገበርናዮ ብዘጠቃልል መንገዲ ክንመዝኖ ይግባአና ማለት እዩ ነቲ ፀፅብቑ ፀጥዑሙ ነቲ ተዓወትናሉ ጥራይ ዘይኮነስ ነቲ ዝኸሰርናሉ ነገራት እውን ንእወዶ ነገራት እውን ከይተረፈ ኣብዚ ንሕና ብግቡእ ከነቕርቦ ኩሉ ቻፕተርስ ናይቲ ታሪክ ከነቐምጦ ከም ዘለዎ ክንበቅዕ ኣለና ምክንያቱ ትምህርታዊ ምእንቲ ክኸውን ማለት እዩ እቲ ፍፁምነት እኳ እንተደይተረኽበሲ ዝቀራረብ ናብኡ ገፁ ናብ ሓቅታት ዝቀራረብ ጌርና ከነቕርቦ ክንፍትን ኣለና ኣብዚ ዓብይ መፅናዕቲ ክንገብር ይግባአና ሕጂ ታሪክና ኩላትና ንሕና ብግቡእ ነቕርቦ ዲና ናትና ሕመቕከ ብዘጠቃለለ መንገዲ ነቕርቦ ዲና መብዛሕትኡ ግዜ ክንሪኦ ከለና ሕጂ ዳርጋ ፅቡቅ ከም ዝገበርና ንፉዓት ከም ዝነበርና ናይ ካልኦት ጌጋ ከም ዝነበረ ገይሩ እዩ ዘቕርብ ኩሉ ሰብ ኩላትና ማለት ከነቕርብ ከለና ሲ እዚ ሕፅረታት ዘለና ማለት እዩ ስለዚ ኣናብባ ታሪክና ድማ ብግቡእ ክኸውን ከም ዘለዎ ኩሉ ሸነኻቱ
كل خرنعاتو زتقال لخون كنت له كنقبر يقبأنا مالتي إذي دحنت ناي هزبن دحر نحسب كوينا مالتي دحنت ناي ولقى ناي ولقنا تغاين دحر نحسب كوينا أما زابلنا نت تاريخ أتصبابيقنا نتناسنا شنخ زلو نتناي كالوت كافينا وينعوم عديلنا نتي أرتاو شنخات كنكيد سلنخل أبزي تاريخ أو تفتش زي حصرتات لنا بهلاي أزي هذا خاطي عنكليل زبرنا زلون نوداد بانا خاني حلاف زلاف زغبر زلون مالتي نفسه متأممانون زي فترة لنا زلو مالتي قال شجرات زقتمنا زلو طرنف تاريخ هلينا طرنف قباب قلسة هلينا ناب من سينا خينا محلال كوس عدي منا زلو عقل صبت يتقعنا له مالتي يتقال سخنا وحنا خلو اجي عقلنا يصبنا موني كلا بعلو فلتنا بزبلاتنا قبيصه تسفانነት يمصمو دحار كم قال إلو قرب يمحي شمبر إلا نت سرعات كم نتي كل جبناتو حاتياتو كستاجرنا رسعنا ويا قواديلنا زنقعنا قال من محياش ندحر غير قرب سي دحانيو قال ناب زبل نودق مالتي ناب كبيصه تسفانነት ناتو ناب غودلو فتحاتو ندلمو دحار تعدل نعون هبه مالتي اجي زخونه يكون ነገር كقبر ندحر كوينو بقليل كتبرناون يخእል مالتي حجه الحقي كنقبرو نخእል حق قوديلنا لنا علامه غيرنا خنبقع تحقي انتي يخون الله مالتي نسو يمزمزلو نحنا خندي نتحقمنا بابر نقبرو نتي حسبنايو نسو خمزمزمزو عدل هو مالتي سلازي عقل صبت كتقعنا كله كبيزه تسفانነት يمص opportunism ون ابو ياتو مالتيو مالت بلص ياتو مالتيو بوغيرون كورابشن ياتو انترا كورابشن اتيو دماني تتالال تخون مالتيو بتطقم زي طقم صبرا نتي ربحانه حفاش تጓድሎ مالتي قالتي حمشاي متكلاوي شتونا مالت علامانان أجباب قالسنان أتأساسيرنا زي متمات مالتي انت الآن حنا حجي كمزان بلا كل شعب هو ما يتهاجر كنقبر نسأ بيت فردق هلونا بايتوخ هلونا إلنا خم علامان دحرا غميتنا يا خوينا تنوسدو استراتيجي دماني لك فلكسبيليتي كواي هالو ومبر كنت متكلاتي بزتمت منقدي كابو نقد بزي بالمنقدي كنقعز لنا مارتي نوع خنعو تخلنا كنتقاموا الاستراتيجي مدايبو سكالا سي نع مسانا زخيد مسحزبنا زخيد نابرب حزبنا زتمته دروباكس زي بلو مالس حما صعبين ديمس كونسيكونسس زي مسالنا ابعدا ديتونا انا ابنت كم انترفنشن زي مثل ነገር زي مسالنا مالتي ካልኦት እንተዳ ኢንተርቪን ክገብሩ ኮይኖም ካልኦት ግዳማውያን እንተዳናው ኢንተርቪን ክገብሩ ኮይኖም ኮንሲኩዌንስስ ስለዘለዎ እቲ ንጥቀመሉ ዘለና ስትራቴጂ ወይ መዳይቦ ምስትዕላማና ነቲ ዕላማና ይሃርመሉ ይጓድለሎ ማለት እዩ ምክንያቱ ብጥራዩ ዝህበካ አካል ስለዘየለ ዝገብረልካ አካል ስለዘየለ ዝስዋዓልካ አካል ስለዘየለ ንሱን ከኽፍለካ ስለዝኾነ ዝተፈላለየ ሳዕቤናት ክመጻካ እዩ ማለት እዩ بمنتاي بدي يقدس بمريت ديو بمريت كا بمدفار ديو بفاينانس ديو بخالق نقرات ديو بديت ديو زمدناتات ديو كشرارة فخلتي الأولى كا مالتي إذا دما بتكبر نريو لنا مالتي هذه جزيزي يقطمنا له مالتي نعوينا نزارب لنا قال نبلو نقر ندحرليو حريا تصالነት ኖ ፍልሊዳ ፍልሊ ውሽጣውን ግዳማውን ቃልሲ ክንግምግም ከለና ድማኒ ነቲ ብነናቱ ክንመዝኖለና ኣብ ውሽጢ ዘሎ ህዝብና ክህልወና ዝኽእል ሚዛንን ፀገማቱን ፈሊና ከነፅንዖ ይግባአና እቲ ኣብ ግዳም ኮይና ንቃለሶ ዘለና ድማኒ እንታይ ዓይነት ፀገማት ኣለዎ እንታይ ዓይነት ነፃነት ኣለዎ እንታይ ዓይነት ዕድል ኣለዎ فلينا خنريو لنا مالتي حدا غزي انت يمثلنا زغد اب قدام كنا زلنا عدلات موني قالسو زلنا سي نسو خيدو خوف دبلا بعدنا منغس تسرح كوينو يسمعنا غزيات አሉ ስለዚህ ንሱ አይቆንም نحنا نبلص اي نبلص نمهار اي نمهار نفلط اي نفلط زلنا ديمقراطياዊ عدل يسفح يسفح بزي قدس
قداماوي قداي سلازو كاب قدام نرخبو الناس لازخونه كيدو خوف كبليو نسيت منقست زخون نسيت سرعات زخون نسيت نتخد زقبرو مالت هيكونن وعي فتينا صرينا وشطاوي قريتاتنا ايو فتح كم سالنا زغل اتوم حقتاتون لو معلتي الاقص بيليونير بحدا غزا ناي سنيتنا نعوز ملكت نغرات نيرو مالتيو اتوم حقتات دمص حجي خم نصبراق ناي غباب ماعቶት ናይቲ ሕብረተሰብ ስለ ዝኾኑ ትመርየት ዘሎ ዝምድና ምስ ትመርየት ህዝቢ ዘሎ ኡርባናይዜሽን ዘሎ ኢንዱስትሪያላይዜሽን ዘሎ ካንትሪሳይድ ኣነባባር እዚ ኩሉ ኣብ ግምት ኣትዩ ዝወፅእ ሕግታት እዩ ንዕኡ ክነባብሮ ዝኽእል እምበር ሓደ ካብ ግዳም ዝመፀ ንሕና ንልቅሖ ነገራት ካብ ግዳም ከይዱ ንዕኡ ክነባብር ስለ ዘይኮነ ኣብዚ ድማ ጥንቁቕ ዝኾነ ለቕሓ ወይ ከዓ ትሕዝቶ ንህዝብና ክነመሓላልፍ ክንበቅዕ ኣለና ማለት እዩ እዚ እውን ኣብዚ እውን ምምዛን ይፅግመና ኣሎ ኩሉ ግዜ እዚ ንቃለሶስ ልክዕ ኣብ ዓድና ዝትከል ኮይኑ ዝስማዓና ሰዓታት ኣሎ እዚ እውን ከም መፅናዕቲ ዘድልዮ ነገር ክኸውን ይኽእል እዩ ማለት እዩ ኣብዚ ሕጂ ዝብሎ ዘለኹ ኣነ ብዙሓት ናይ መፅናዕቲ ሰባት ነቶም ናትና ሂማን ካፒታል ዘለዉ ኣብዚ ክዋፈሩ ከም ዘለዎም ክንደፋፋእ ኣለና ኣብዚ መፅናዕቲ ክገብሩ ከም ዘለዎም ክንደፋፋእ ኣለና ኣብ ግዳም ዘሎ ኣገባብ ማእቶት እንታይ እዩ ኣብ ውሽጢ ሃገርና ዘሎ ኣገባብ ማእቶት እንታይ እዩ ነዚ ነፃፂሮም መፅናዕቲ ወሲዶም ክእለት ስለ ዘለዎም ናይ ምሁራት ዋሕዲ የብልናን ግን ናይ ተውጅህ ሕፅረት ግን ኣለና ኣበይን ውጅሆም ንምሁራትና ክንፈልጥ ይግባአና መብዛሕትኡ ግዜ ዝውጅህ ኣካል እቲ ኣብ ታሕቲ ዘሎ ኣካል እዩ ነቲ ኣብ ላዕሊ ዘሎ ኣካል እዚ እንደግበር በጃህ ኢልናካ እዚ ብዛዕባ እዚ እንደፅንዓልና እዚ ሽግር ኣለና እዚ ፀገም ኣለና ብዛዕባ ፅንዓልና ፀገም ናይ ውሽጢ ዓድና ከምዚ ንወዲ ከምዚ እዩ ፀገም ናይ ግዳምካ እዚ ንወዲ ከምዚ እዩ ስለዚ እዚ ፅንዓልና ኢልና ቻሌንጂን ፎርስስ ክንከውን ኣለና ኣብ ታሕቲ ንርከብ ሰባት ነቶም ናይ መፅናዕቲ ሰባት ማለት እዩ ምክንያቱ ተማሂርካ ማለት እንድሕር እቲ መሰረት ሓሳብ ጠፊእካ ልቦና እንድሕር ጠፊእካ ትርጉም ዘይብሉ ፊደላት ክኸውን ይኽእል እዩ ተማሃርካ ማለት እዩ ስለዚ ስኮላር ዳዝ ኖት ሚን ሬቮሉሽነሪ ንብሎ ድማ ኣብ ከምዚ ዝኣመሰለ ኩነታት ስለዝኾነ ንምሁራትና ቦቶኦም ክሕዙን መኣዝኖም ክፈልጡን ከም ድኾኑ ክንገብር ኣለና ኣብዚ ድማ ሕፅረት ኣለና ማለት እዩ ጉድለት ኣለና ማለት እዩ ካልእ እቲ ሕርያ ናይ መወዳእታ ክብሎ ዝደሊ እቲ ሕርያ ናይ ፅምዶ እዩ ማለት እዩ ፅምዶ ክንገብር ከለና ሸጊሩና ኣሎ ስለምንታይ ሸጊርና ዘሎ ማለት እዩ ኣይተፋለጥናን ሕጂ ኢና ብዳርጋ ከማን ኣብ ዝቐረባ እዋን ኢና እዚ ሽግራት ሓድሽ ሽግራት ምስ መፃና እዚ ኣነ ወለደይ መንነተይ ከምዝዶ ዜግነተይ ከምዝዶ ዝበሃል ቋንቋታት ምስ መፀ እሞ ምፅጋዕ ናብ ወያኔ ገፅካ ምፅጋዕ ናብ ኢትዮጵያ ገፅካ ብዓባያ ምፅጋዕ ናብ ህግለፍ ገፅካ እዚ ሽግራት እዚ ምስ ገጠመና ኢና ሕጂ እንታይ ጉድ እዩ መፅኡ ኢልና ኣቢልና ዘለና ማለት እዩ እምበኣር ናይ ብሓቂ ሕጂ ናይ ቃልሲ መፃምትና እታ ፅምዶ ትበሃል ነገር ግቡእ ትርጉማ ክንፈልጣ ኣለና ማለት እዩ ምስ መን ኢና ተኣማሚና ክንከይድ ንኽእል ብካልእ ኣዘራርባ ትማል እውን ኣብ ሕዋር ሓደ ርእሲ ነይሩ ከምኡ ፅቡቅ ኣርእስቲ ትርእስቲ ድማ እንታይ እዩ ዝብል ነይሩ ማለት እዩ ባህላውን ዘበናውን ሕድሕዳዊ ምትእምማን ብኸመይ ይድልድል ዝብል ኣርእስቲ ቢዩቲፉል ዝኾነ ኣርእስቲ ነይሩ ማለት እዩ ስለዚ እዚ ረቂቕ መፅናዕቲ የድልዮ ብጣዕሚ ነቶም ከፅንዑ ዝግብኦም ኣካላት ከማን ቻለንጅ ክንገብሮም ከለና እስከ ናይ ምትእምማን ነገር ብዛዕባ እዚ ፍልስፍና እዚ ኣፀብቕ ኣቢልኩም ኣስፊሕኩም ተዳለውልና መሃሩና ኢልና ንዓኣቶም ቻለንጅ ክንገብሮም ይግባአና ማለት እዩ ሕጂ እምበኣር ንሕና ፀጊሙና ዘሎ ከመይ ጌርና ምስ መን ኢና ፅምዶ ንገብር ንመን ኢና ንኣምኖ ትራስት ቢልዲንግ ፕሮሰስ ብኸመይ እዩ ክምዕብል ዝኽእል ከመይ ጌርና ኢና ክንፋታተን ንኽእል ኩላትና ናቱ ኔትዎርኪንግ ከ እንታይ እዩ ብደረጃ ሎካል ይኹን ወላ ዞናዊ ይኹን ኮንቲኔንታል ይኹን ዓለም ለኻዊ ነገራት እስስራቱ ይኹን ምክንያቱ ፈቲና ፀሪና there is nothing ኣብኡ ከሎ ሎካል ኮይኑ ጥራይ ስቕ ድብል ኣብዛ ዘላ ዘበን ሕጂ የለን ፈቲና ፀሪና እስስራት ናብ ዞና ክህልዎ እዩ ናብ ኮንቲነንት ክህልዎ እዩ ናብ ግሎባል እውን ክህልዎ ስለ ዝኾነ ነዚ ብዝጠመተ መንገዲ ናይ መፅናዕቲ ኣካላትናትና ናብኡ ክንውጅሆም ይግባአና እንዳበልኩ ማለት ብሕፅር ዝበለ መንገዲ ኣብዚ ክዛዝም ይፈቱ ማለት እዩ የቐኒየለይ
ሓደ ዘይበልሐ ነገራት ተልዩ ዝበልክዎ ግን ክትሓትኑ ትኽእሉ ኢኹም ማለት እዩ Thank you ባሻይ እሞ እስኪ ንቅድም ሓደ ሕቶ ክንፀር ዘለዎ ሲናባኻ ተቕርብ ስኻ እንታይ ፅምዶ ፅምዶ ፖለቲካዊ ትርጉሙ እንታይ ልፍንቲ ድዩ ስሙር ግንባር ድዩ ንቅድም እቲ ፅምዶ ብባህላዊ ትርጉም ክንህቦ እንድሕር ኮይንና ክልተ ነገር እዩ ምፅማድ ዝበሃል ሓረስታይ ወይ ሰብኣይን ብዕራይን ወይ ከዓ ብዕራይን ብዕራይን ኣላፊኑ እታ ዝደልያ መዓልቲ ማሕረስ ክጥቀም ወይ ከዓ ተራ ትርጉማ ክልተ ብዑርካ ቆሪንካ ወይ ፀሚድካ ምሕራስ እዩ እዚ ሕጂ ፅምዶ ዝበሃል ዘሎ ኣብ መንጎ ህግደፍን ኣብ መንጎ ህወሓትን ንድሕሪት ምልስ ኢልና እንተረኣ ርኢናዮ ንተጋድሎ ሓነት ኤርትራ ካሃድምዋ ከለው ተፃሚዶም እዮም ነቲ ስራሕ ሰሪሖሞ ድሒሩ ዝተገብረ ምፅማድ እንተኮይኑ ምስ ኢትዮጵያ ምስ ኣብይ ኮይኖም ከዓ ንህወሓት ከጥፍኡ ኣብ ልዕሊ ህዝቢ ትግራይ ዝገበርዎ ውግእን ግፍዕን ርኢና ማለት ሕጂ ከዓ እንደገና እቲ ኢሳያስ ዝደለዮ ስለ ዘይተዓወተ ፅምዶ ብስም ህዝቢ ንህዝቢ ዝብልዎ which ህዝብና ክዛረብ እኳ መሰል ዘይብሉ ምስግር ዶብ ዘሎ ህዝቢ ብናፃ ክዘራረብን ክሰርሕን ዘይሕሰብ እናሃለዎ እንከሎ መሸፈኒ ህዝቢ ንህዝቢ ተባሂሉ ናይ ህወሓትን ህግደፍን ፅምዶ ንርኢ ኣለና ሕጂ ከዓ እንደገና ኣንፃርቲ ዝፍክር ዘሎ ዓብይ ዝፃመድ ዘሎ እዩ እዚ ብትሓሓዝ ካበይ ናበይ ዘበለና ዓንተ ኮይኑስ እዩ ካበይ ናበይ ክሰጋግረና ንዓና ንኤርትራውያን ምክንያቱ ባህሪ ናይ መላኺና ነታ ንግዚኡ ክዓውታ ዝደሊ ነጥቢ ንምውቃዕ ይዛመድ ወይ ይፃመድ እሞ እዚኣ ምስ ሓለፈት ወይ ውግእ ኣይሃለወን ወይ ድሕሪ ውግእ ዝውለድ ናበይ ገፁ ክወስደና እዩ ዝመስል ስለዚ ኣየኒኡ እዩ
نابي قصو خيز وسدنا قروب كتب رحلنا انتخيل كاتب بحلاية بس هو صبو أتي أنا أتي تحطه وأنا وسع زخونة إذا تبهله ولا ون جيجا أنت تبهله شجر يبلين it's okay وأنا ون حركينه كأرم غئلي مالتي تشجر زي وأنا ون تخيني تسجل تلذي وأنا ويحطه تحطه لما أنت عيدبل تصمدوس انتايو مو ترجمو بوليتيكا كنأتو خلنا سنتايو ترجمو ويكا كم قانقا متن كأنتايو جبدي تحطه مالتيو دحراي كنتايو تي نص خبز حنا زرو أبي خبز حنا يخاطر زلها مالتيو كم ፖለቲካዊ ተኮይኑ ኣብቲ ፖለቲካዊ ጎል ናትና ይኸብፅ ሓና ኢና እንደልዮ ማለት እዩ ዘይ ፖለቲካዊ ተኮይኑ ድማ ኣብቲ ማእቶታዊ ናይ ቁጠባ ተኮይኑ ከዓ ናብኡ ናብ ዓውዲ ኸብፅሓና ኢና እንደሊ ማለት እዩ ከም ሃገርና ዝበዝሓ ብዝሓናታ ሓረስቶት መጠን እቲ ፅምዶ ዝበሃል ምፅማድ ዝበሃል ብእንግሊዝኛ ኣሰምብል ምግባር ኣሰምብሊን ማለት እዩ ማለት فحفح زبالو نجارات نيرو مالتيو ترعتي مينس اوف برودكشن كوينو خمتي ناوتي ماتوت كوينو كم نوي تارعوت قراقرو مران قدم كرفس قالتا زياتهم كلهم عرفي قالتا زياتهم كوتا اجي حدا سايسن دقون سي زمهرهم كما يقرون كصوم دخم زلهم مالتيو ጽምዲ ድማ ብኡ ገይሩ ድማኒ እቲ ኣቑሑት ተጸሚዱ እንደገና ወንቶም ኣብ ዕሩውን ከም ዝበልካዮ ይጽመዱ ማለት እዩ ንሳቶም እውን ብትሬኒንግ ሓልፉ ማለት እዩ ንባዕሎም ከምዚ ንሕና ናይ ቃልሲ ትምህርቲ ዘድልየና ዋላቶም ኣብ ዕሩውን ጣዕዋ ምስ በለ ዝራብዕ ምስ ኮነ ዳሕራይ ሓደ ተስታይ ምስኡ ጌርካ ትጸምዶ ማለት እዩ ስለምንታይ እቲ ተስታይ ይፈልጥ እዩ ከመይ ገይሩ ከም ዝሓርስ ተጸማምነት ኣለዎ ምኩር እዩ እቲ ግን ቀልባ ዓባዕ ስለ ዝብል እቲ ተስታይ ክሳይ ገብሮ ማለት እዩ ተሓረስታይ ድማ ከምኡ እንዳገበረ የብሎ ማለት ስለዚ እቲ ምፅማድ ብመሰረቱ ኣሰምብሊን ማለት እዩ ኣብ ቃልሲ ክንመፅእ ከለና ግን እንታይ እዩ ሽርክነት ምሕዝነት ወይ ግንባር ስሙር ግንባር እዚኦም ኩሎም ሓደ ነገር ንኸተዕውሲ በይንኻ ምኽኣል ትስእኖም ሞ مش كلهم توم زلوا حبرتسب في الليات أب حدا خمت جيركا تلافينكا تزاميدكا تجبرو مالتي تصمدو نسي مالتي بود بدرجة خنري خلنا جبهان بعلا جنبار يعني را مالتي تجنبار زبلا نجر كأني زتفعل عليه من شناي أجابا ما تزلوا أكلات أبو نيرون مالتي حارستوت نيرون مالتي شقالو نيرون مالتي كالوت ممهران اليوم زعمسلو نيرون مالتي كوتات خفلتات نايت حبرتسبسي بمولو تساتفو نيرون او مالتي ببزحته مهاراين دكانستي مهاراي دلو غلزلو زيهم كلهم حجي تماو زلو كفلتات نايت حبرتسب اب حاده مصيوم بحاده ممرحي كخودو خلو እዚ ሕጂ ሓደ ግንባር ኮይኑ መሕዝነት ፈጢሮም ኣለዎ ማለት እዩ ካብኡ ንላዕሊ ከዓ ኸይድ እንድሕር ኮይኑ ተን ውድባት ከዓ ጀብሃን ድሕርልያ ኮይና ካልኦት ውድባት ከዓ እንተ ደኣ ፈርዮም ኮይነን እንተ ደኣ ፖለቲካዊ ብስለት ከም ዓንቶይ ዝበልናዮ ፖለቲካል ሳይንስ ፅቡቅ ገይሩ ዝርዳእካ ኮይኑ እሞ ዴሞክራሲያዊ ስርዓት ክትተክል ከዓ ዕላማኻ እንድሕር ኮይኑ ምክንያቱ ከም ሰውራና ንኣብነት ሃገራዊ ዴሞክራሲያዊ ሰውራ ንብሎ ነርና ሃገራዊ ካብቲ ነቲ መሬት ነፃ ምግልጋሉ ሃገር እያ እዚኣ እሞኒ ናታ ሶቨሬኒቲ ናይ መሬት ኣለዋ እዚኦም ከምዚ ገይሮም ዓሚፆምና ዘለዉ ክለቁ ኣለዎም ኢልካ ትገብሮ ዘለካ እዩ ዴሞክራሲያዊ ዝገብሮ ድማ ኣነባባር ናይቲ ህዝቢ በቶም ካልኦት ትብደል ስለ ዘለካ ኣነባባር ናይቲ ህዝቢ ድማኒ መሰላቱ ሕልው ክኸውን ኣለዎ ማለት እቲ ሶቨሬኒቲ ይሰፍሕ ማለት እዩ እቲ ኩሉ ሻዕ ንዛረበሉ ነገር ማለት እዩ እዚ ኢልካ ትቃለስ ስለ ዘለካ እተን ውድባት ከዓኒ ዝተፈላለየ ባህሊ ክህልዎን ስለ ዝኽእል ማለት ገሊአን ኮንሰርቫቲቭ ኣብቲ ቁጠባዊ
ምዕባል ናይ ተሃገር ክምስርቶ ዝደልያ ገለ ፍልልያት ክህልውን ስለ ዝኽእል እንተ ኣለባማት ኮይነን ማለት እዩ እንተ ዲክታተራዊ ስርዓት ክተኽላ ዘይደልያ ኮይነን ንኻልኦት ክህልው ክደልያ እየን ማለት እዩ ስለዚ ነቲ ነገር ነቲ ጽምዶ ብውሕልነት ውሕልል ፎርሙላ ገይረን የካይድኦ ማለት እዩ ሕጂ ሓደ ውድብ ጥራይ ክህሉ ኣለዎ ብዝብል ዘይኮነስ እዚኦም ክጠፍኡ ኣለዎም ብዝብል ጥራይ ዘይኮነስ ክህልው ኣለዎም ግን ኣነ ክስዕሮም ኣለኒ ፖለቲካዊ መንፈዓተይ ኢሉ ኣብ ናቱ ፕሮግራምስ ዝተኣማመን ኣካል ኮይኑ እንተ ኮንሰርቫቲቭ ኮይኑ እንተ ሊበራል ኮይኑ እንተ ሶሻል ዲሞክራት ኮይኑ ተገሎ ኮይኑ ብዘየገድስ ማለት እዩ ንህልውና ካልኦት ኣወዳድባ ፍሪዶም ኦፍ ኦርጋናይዜሽን ይብል ማለት እዩ ይፈቅድ ማለት እዩ እዚ ፍሪዶም ኦርጋናይዜሽን ዳሕራይ እንታይ ክኸውን እዩ እዚ ጽምዶ እዩ ነቲ ጽምዶ ፖለቲካዊ ጽምዶታት እየ ዝዛረቦ ዘለኹ ማለት እዩ ዳሕራይ ከምዚ ናትና ሃገራዊ ናፅነት ምስ መፀ እንተደኣተን ውድባት ኣትየን ዓበይትን ንኣሽቱን ይኹና ብዘየገድስ ህልውነአን ግን ኣሎ ማለት እዩ እቲ ናተን ውድባዊ ህልውና ናብ ስልጣን ምድያብ ቅድድም ዘለዎ ተፈላጥነት ተደላይነት ይህሉ እሞ እሱ ጥራሕ ዘይኮነን እሱ እንዳዓበየ ክኸይድ ከሎ እቲ ባይቶታት ተሰሪዑ ኩሉ ነገራት ትካላት ተሰሪዑ ክኸይድ ከሎ እንደገና ክሰፊሕ እቲ ውደባታት ማለት እዩ ናይ ሸቃላይ ማሕበር ናይ ደቂ ኣንስትዮ ህዝባውያን ማሕበራት ኩሎም ክመፅኦም ማለት እዩ ንሳቶም ንባዕሎም እንደገና በቲ ስርዓተ ኤግዜኪቲቭ ቦዲ ክማዛበል ከሎ ካብ ሕጊ ወፃኢ ክኸይድ ከሎ ንሳቶም ጽምዶ ገብሩ ማለት እዩ ንኣብነት ለንቀነ ኣብዚ ቢሲ ካብ 80 ኣብዚ ብሪቲሽ ኮሎምቢያ ዘለኹ ኣነ ካብ 80,000 ክሳብ 95,000 ሸቃሎ ናይ ተፈላለያ እንታይ ባራት ኣብያተ ስራሓት እዚኣቶም ሕጂ ጽምዶ ገይሮምሲ ነቲ ስርዓት ቻለንጅ ገይሮሞ ማለት እዩ ምክንያቱ ደመዞም ውሒድዎም ገለመለ ኮታት ንሳቶም ዝደልይዎ ጠለባት ንክዕውቱ ምእንቲ ጽምዶ ገይሮም ማለት እዩ ሕጂ እቲ ዲሞክራሲ ዕድላት እንዳኸፈተ ከይድ ከሎ እቲ ዩኒዮንስ ድማኒ ብኡ ደረጃ ድማ ይበዝሕ ማለት እዩ ድሓር ከድልዮ ከሎ ዓቕሚ ክስን ከሎ እቲ ዩኒዮንስ ንባዕሉ ናይ ሓባር ጽምዶ ገብር ማለት እዩ ጽምዶ ገይሩ ነቲ ኤግዜኪቲቭ ቦዲ ቻለንጅ ይገብሮ ነቲ መንግስታዊ ስርዓት ምክንያቱ መንግስቲ ኣብ ካፒታሊዝም ኩሉ ግዜ ሓደ ንህዝቢ ዝጠቅም ጥራይ ኣይኮነን ዝገብር ምዝመዛውን ስለ ዝገብር ብጉርበተ ዕዮ ናይ ሸቃላይ ስለ ዝነብር ሞኻቶም ቢሊዮነርስ ከኣይ ናታቶም ስርዓት ክሳይ ከተኣታትው ስለ ዝደልዩ ነዚ ቻለንጅ ክገብር ትሸቃላይ ድማኒ ክሳብ ካልእ ለውጢ ድመፅእ ድማ ዝምድና እንዳገበረ ናብ ርኡ ክሽገር ከሎ ናብ ርኡ የመሓይሽ ማለት ስለዚ ጽምዶ ብዙሕ ነገራት ዘለዎ እዩ ምስ ናብራ ተተሓሓዘ ምስ ስልጣን ተተሓሓዘ ምስ ኣገባብ ማእቶት ተተሓሓዘ እዩ እሞ ከምዚ ሕፅር ኣቢለ ክብሎ ዝኽእል ማለት እዩ እዚ ግን እንታይ ክኸውን ኣለዎ ኩሉ ግዜ ነታ ዝበልካያ ከይፈርስ ምእንቲ ኮንሲስተንስ ክረጋገፅ ኣለዎ ሳስቴናቢሊቲ ክህሉ ኣለዎ ኣብቲ ጽምዶታት ኣብዚ ንሕና ሕጂ ንገብሮ ዘለና ጽምዶ ናይ ፖለቲካ እዚ ገጢሙና ዘሎ ሽግር ኢንተርቨንሽን ዘጠቃለለ ስለዝኾነ ኣብኡ ዝኣቱ ስለዝኾነ ሳስቴናብል ዝኾነ ምሕዝነት ኣይኮነን ንኸይድ ዘሎ ተደኣ ምስ ወያነ እዚ በዓል ህግደት ዝገብርዎ እዚ ኣሜሪካ ትገብሮ እዚ ገዛእቲ ሓይልታት ዝገብርዎ ዝኣመሰሉ ዝገብርዎ ሳስቴናብል ኣይከውንን ሎም መዓልቲ ምስ ሓደ የመሓዘቡ እሞ ዳሕራይ ከዓ ነቲ ንዑ ገዲፎም ከዓኒ ምስ ሓደ የመሓዘቡ ማለት እዩ ስለዚ ቀዋሚ ዝኾነ ንረብሓ ህዝቢ ቀፃሊ ዝኾነ ምሕዝነት ኣይፍጠርን እዚ እዩ ዝርብሸና ዘሎ ካብዚ ቤሪየር እዚ ሕጂ ንሕና ሓድሽ ሓሳባት ከነምፅእ ኣለና ኮንሲስተንሲ ዝኾነን ሳስቴናብል ዝኾነ ምሕዝነት ፀገምና እምበኣር ንሕና ሕጂ ሌላና ምሕዝነት ንፈጥሮ ምስ መን እዩ ክኸውን ዘሎ ንፁርነት ናይ ቃልስን ቀፃልነትን ድሮባክስ ዘይምፅእን ንፅባሓይቱ ንሎሚ ተዓራሪኽካስ ንፅባሓይቱ ትበኣስ ዘይከውን ነገር ሕጂ ከም ትሪእዎ ዘለኹም እንታይ ኮይኑ ኣሎ ኢሳያስ ምስ ኣሜሪካ ናይ ምትዕራቕ መንገድታት ንሰማዕ ኣለና ማለት እዩ ከምኡውን ምስ ወያነ ዝግበር ዘሎ ማለት እዩ ከምኡውን ውዒሉ ሓዲሩ በዓል ኣሜሪካ ዝደልዮ ጥዒቲ ሓንቲ ንሰን ዝገዝኣ ሃገር እየን ዝደልያ ማለት እዩ ምናልባት እውን ውዒሉ ሓዲሩ ድማ ኢሳያስን
ኣብይን እውን እዚ ኩሉ ፈኸራታት ሆ ዝበሃል ዘሎ ንዓና ንምጉንዳብ ተደይ ኮይኑ ክተዓረቑ ዘይክእልሉ ምክንያት የለን ማለት እዩ ምክንያቱ ኩሉ ግዜ ንሳቶም ናቶም ስርዓት ክቅፅል ስለ ዝደልዩ ከመይ ገይሩ ከም ዝቅፅል እምበር ንሕና ከመይ ጌርና ትውፅእ ህዝቢ ከመይ ገይሩ ከም ዝረብሕ ኣይኮነን ረብሖኦም ማለት እዩ ኣብኡ ዝተመርኮሰ ኣይኮነን ኣብኡ ዝተመርኮሰ ነይሩ ተትኸውን ምሕዝነት መጀመርያ ምስ ሕብረተሰቦምን ምስ ውድባት ናቶምን እዮም ክገብሩ ዝግብኦም ነይሩ እንዳበልኩ ኣይ ቲንክ ቁርብ ሂንት ሂበ ኸውን እየ ነቲ ተዋሃበ ሕቶ ኣብዚኣ ጠጠው ከብል የቀኒየለይ هو ثانك يو باشاي تي إذا خلنا على زدلهم مخنيات تي أمريكان ويانين يوم صلاة النابلة بثلاثة أربعة عمد أدون كيرو زنح هزبي حج بسندو بأمريكا نابي قصيو زخيد زلو تبروغرس እናተኸታተልካ ትናበል እንኦ እናተኸታተልካ ክትዛረበሉ ዝግባእ እኳ እንተኾነ ግን ካብ ተመክሮ ናይዚ ምልክዚ ፎርካስት ክግበር ዝከኣል ይመስለኒ ምክንያቱ ብዛዕባ ህዝቢ ይኮነን ዘገድሶ እዚ ጉጅለ ምልክዚ ብዛዕባ ህዝቢ ዘገድሶ እንተዝኾን ከምቲ ኣብቲ መእተው ዝበልኮ ኩሉ ሓዲጉ ዘለዎ ሃገራዊ ሃብቲ ክህነፅን ክቐፅልን ምኽኣለ ነይሩ ልዕሊ 2,000 ዓበይትን ንእሽትን ኢንዱስትሪታት እዩ ተረኪቡ ካብ ምውዳቕ ደርግ ኣይደለየን ብእምነተይ ኣይደለየን እዩ ንሱ ዝብሎ ከዓ ብሰንኪ ኣሜሪካን ብሰንኪ ወያኔን ሓኒቕና እዩ ግን ن34 ዓመት ብኸምኡ ኸፅሎ ዝኽኣለ ስለዘይደለየ እዩ እቲ ህዝቢ ኤርትራ ተደኪዩ ክቕፅል ናብቲ ዋና ዕላምኡ መሰጋገሪ ክገብሮ ስለ ዝደለየ እዩ ባህላ ያነ ሓያል ምዕብልትን ሓያልን ኤርትራ معبولن حيالن هزبي استمر كمرامر زخيل منبابرو زمحيش نبوليتيكا وشت أو قدايون كبابيون عالم كرداء زخيل من إسي كيف الري معفاني معناته تلمدي ناي ناس حسابات زولدو سبات ندفع لمدو سلزغون فلزي من البات نزي تحكل كجبر بزخل ويكا كفتفت بزخل أجبا كنريو انت خيل معي مرنسو أب أمريكا جسو خيدالو أبيخ أنا بروسيا جسو خيدالو نسو مس إسرائيل تطويلو أنصارتي قالسنا كاب زفترات حيزو نوسعا فلسطيماويان زآمنن زتحقاقزن زنبرة بأنصارو مس إسرائيل تطويل
زي عبي ترجم الله كميلو إسرائيل مس إثيوبيا أتأويل أنها اللو تنكلا حجي أبزق وانا ومدرخ كم تقدم زغد قطعتنا حجون مس إثيوبيا أتأويل أنها اللو تنكلا ببوليتيكا ومرقصان دبلوماسيا وزمدنا كميلي مس إسرائيل تطويل إذا خنري أزقبأنا حدا أب حدا عن كليل زرقنا قاري أمو اتمس مع الدوم الزماد إذا أبوشتنا بكبابين مس علمن تملك إذن حازي إزخيت زرلو هدي نحنا نعنا بالخميت انكفلنا له نابي قص يوسدنا له زي عبدتنا يزي ملكي إلنا خنريو خنكئليو تي ذل الناس رزقنا ريتوتات انتليكم انت تهبو صبو نيرو كمزي تسمعكم كاب كلتشي خاب عقباز قدبوس ذهبنا ريتو كم أخا خاب لباشاي لعبازي ذهبنا ريتو مالتي داويت مرحبا درو مرحبا كلكم كريتا داويت سيد نقعد حن مساكا كبلك أن بالكو زربان جمر مو حج خبلي نقعد حنكنا يا عندي اللي كبر صاحب اللي سوري داوتهم no problem سيد كنها أنا سي حاوسي حتى هذا اللهني إذا كله